የመስግነካ ኣለኹ ጎይታ፣ የመስግነካ፣ የመስግነካ። ፈውሲ ወድኻ ኣብ ልዕሊ ስጋ ዘበለ ምልኪካዮ ኢኻ እሞ፣ ንሱ ምእንቲ ከኽብረካስ ንወድኻ ኣኽብሮ። ኣምላኽ ሓቂ ንስኻ በይንኻ ምዃንካን እቲ ዝለኣኻዮ የሱስ ክርስቶስ ዝፈልጡ ናይ ዘለኣለም ህይወት እዚኣ እያ። ኣነ ነቲ ክገብሮ ዝሃብካኒ ግብሪ ፈጺመ ኣብ ምድሪ ኣኽበርኩኻ። ወኣቦይ፣ ሕጂ ድማ በቲ ዓለም ከይተፈጥረት ኣባኻ ዝነበረኒ ክብሪ ኣባኻ ኣኽብረኒ። ነዞም ካብ ዓለም ዝሃብካኒ ሰባት ስምካ ገለጽኩሎም፣ ናትካ ነበሩ፣ ንኣይ ሃብካኒ፣ ቃልካ እውን ሓለዉ። እዚ ዝሃብካኒ ዘበለ ኩሉ ካባኻ ምዃኑ ሕጂ ፈለጡ። ዝሃብካኒ ቃል ሃብክዎም፣ ንሳቶም እውን ተቐበልዎ። ኣነ ካባኻ ከም ዝወጻእኩ ድማ ብሓቂ ፈለጡ። ንስኻ ከም ዝለኣኽካኒ ኣመኑ። ቅዱስ ኣቦ፣ ስለ ቃልካ ነመስግነካ። ክብሪ ምስጋና ንዓኻ ይኹን። ኣምላኽ ናይ ነፍሲ ወከፍና ብርሃን ጥበብን ብሽም የሱስ ክርስቶስ እቲ ፍልጠት ሓቂ ኣብዚ ጉባኤ ክልቀቕ እጽሊ ኣለኹ። ብጌታ በኢየሱስ ስም እቲ ዘድሕነና ትኹን ቃል እግዚኣብሔር ዝጠቕመና ንኽደሉ መንገዲ ዘርእየና ጎይታ መንፈስ ቅዱስ ንስኻ ክትዛረብ ካብ ኩሉ ጥፍኣት ድማ ክትሕልወና ንጽሊ። ብጌታ በኢየሱስ ስም ንዓኻን ንመንፈስ ቅዱስን ልብናን ግዜናን ዘለና ሒዝና ንበርክ ኣለና። ክብሪ ምስጋና ንዓኻ ይኹን። ብጌታ በኢየሱስ ክርስቶስ ስም። ኣብ ወንጌል ዮሃንስ 7 ጌታና የሱስ ክርስቶስ ዝጸለዮ ጸሎት ካብኡ ከንብብ ጀሚረ፣ ጸኒሐ ማለት እዩ። ኣሜን ዲኹም ቅዱሳን? ኦ ሃሌሉያ። እቲ ሎሚ እግዚኣብሔር ኣብ ልበይ ዘቐመጦ ክንመሃሮ ድማ ዝደለኹ እንታይ ዝብል እዩ? ብርሃን ፍልጠት ናይ ኣምላኽ ክብሪ ዝብል እዩ። እግዚኣብሔር ይመስገን። ነዛ ጥቕሲ እዚኣ፣ ነዛ ብርሃን ፍልጠት ናይ ኣምላኽ ክብሪ ዝብሎ ነቲ ወንጌል ምዃኑ ወይ ነቲ ቃል ምዃኑ ይነግረና። ነገር ግን፣ መጽሓፍ ቅዱስ ንናይ እግዚኣብሔር ፍልጠት እንታይ ኢሉ ይጽውዖ? ብርሃን ፍልጠት ወይ ፍልጠት ሓቂ። ብዙሕ ዓይነት ፍልጠት ኣሎ። ናይ ኣምላኽ ፍልጠት ግን እንታይ እዩ? ብርሃን ፍልጠት እዩ። እግዚኣብሔር ይመስገን። ወይ ከዓ ፍልጠት ሓቂ ተባሂሉ ይጽዋዕ። ስለዚ ኣብ ካልኣይ ቆሮንጦስ ምዕራፍ 4 ጥቕሲ 4 እንድሕር ርኢናያ፣ ክሳዕ 6 ዘሎ እዛ ብርሃን ፍልጠት ናይ ኣምላኽ ክብሪ ትብል ዘላ፣ ንሱ ኸዓ እቲ ብክርስቶስ የሱስ ክንገር ዝጀመረ ቃል ምዃኑ፣ ፍልጠት ምዃኑ፣ ኣብኡ ነጊርና ኣሎ። እግዚኣብሔር ይመስገን። ወሃሌሉያ። ኣይ ቲንክ ሎማዓንቲ ከምቲ ንዓይ ዘናገፈኒ ጎይታ የሱስ ክርስቶስ ከኣ ንዓኻትኩም ከም ዘናግፈኩም እምነት ኣለኒ። እግዚኣብሔር ይመስገን። ኩላትና ወንጌል ዮሃንስ ምዕራፍ 1 ክነሕዝ ኢና። ኣርእስትና እንታይ ኢለ ኣለኹ? ብርሃን ፍልጠት ናይ ኣምላኽ ክብሪ። እግዚኣብሔር ይመስገን። እዚ ካብ ዘመናት ተሰዊሩ ዝነበረ ፍልጠት፣ ካብ ዘመናት ተሰዊሩ ዝነበረ ብርሃን፣ ግናኸ ብክርስቶስ የሱስ ዝተገልጸ፣ ንሱ እንታይ ምዃኑን፣ ደሓር ድማ ኣብ ክልተ መቒልና ንዕኡ ክንርእዮ ኢና። እግዚኣብሔር ይመስገን። እንታይ ኢሉ? ቃል ብመጀመርያ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። እዚ ብመጀመርያ ኣብ ኣምላኽ ነበረ። ብኡ ኩሉ ኮነ፣ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን። ህይወት ኣብኡ ነበረት፣ እታ ህይወት ከኣ ብርሃን ሰብ ነበረት። እስከ ህይወት ኣብኡ ነበረት ንበል። እታ ህይወት ከኣ ብርሃን ሰብ ነበረት። ክብሪ ንኣምላኽ ይኹን። እንደግማ ኢና እዚኣ። ህይወት ኣብኡ ነበረት፣ እታ ህይወት ከኣ ብርሃን ሰብ ነበረት። ብርሃን ኣብ ጸልማት የብርህ፣ ጸልማት ግና ኣይሓዞን። ዮሃንስ ዝስሙ ሰብኣይ ካብ ኣምላኽ ተልኢኹ ተንስአ። ኩሎም ብእኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር፣ ንሱ ንምስክር መጸ። ብዛዕባ ብርሃን ደኣ ክምስክር መጸ እምበር፣ ንሱስ ብርሃን ኣይነበረን። እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ፣ ኣብ ዓለም ነበረ። ዓለም እውን ብእኡ ኮነት፣ ዓለም ግና ኣይፈለጠቶን። እግዚኣብሔር ዝተመስገነ ይኹን። ኦ ሃሌሉያ። እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ። ኣብ ዓለም እውን ነበረ፣ ዓለም እውን ብኡ ኾነት፣ ዓለም ግን እንታይ ገበረቶም? ኣይፈለጠቶን። እዚ ሎሚ ዝሰብከልካ ወይ እዚ ኩሉ ግዜ ብመንፈስ ቅዱስ ትስበኾ፣ ዓለም ዘይትፈልጦ፣ ጠቢባን ሊቃውንቲ ምሁራን ክፈልጥዎ ዘይክእሎ ብርሃን ፍልጠት፣ ናይ ኣምላኽ ፍልጠት፣ እሱ ኢና ሎሚ ንሰብከልካ። እግዚኣብሔር ይመስገን። ዓለም ኣይፈለጠቶን እዚ ብርሃን እዚ። ክትፈልጦ እውን ኣይከኣለትን። ኩሉ እውን ብኡ እዩ ኮይኑ፣ ንነፍሲ ወከፍ ሰብ ብርሃን ዝህብ፣ ብርሃን ህይወት ዝኾነ። ናብ ዓለም ይመጽእ ነበረ፣ ኣብ ዓለም እውን ነበረ። ዓለም ግን እንታይ ገበረቶን? ኣይፈለጠቶን። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ኦ ሃሌሉያ! ንነፍሲ ወከፍ ሰብ ብርሃን ዝህብ፣ ንነፍሲ ወከፍ ሰብ ህይወት ዝህብ፣ ንነፍሲ ወከፍ ሰብ፣ ብፍላይ ከኣ ነቶም ብኡ ዝኣመኑ ኣብ ልቦም ዘብርህ ብርሃን ናብ ዓለም ይመጽእ ነበረ። ነቶም ዝቕበልዎ ፍሉይ ዝኾነ ብርሃን ይመጽእ ነበረ። መለኮታዊ ዝኾነ ብርሃን። ኦ ሃሌሉያ! ብርሃን ሓቂ ተባሂሉ ይፍለጥ። ቃል ሓቂ ተባሂሉ ይፍለጥ። ፍልጠት ሓቂ ተባሂሉ ይፍለጥ። ሎሚ ኣብ ልብኻ ከኳሕኩሕ እዩ። እግዚኣብሔር ይመስገን። እስከ ኣሜን በሉ። ዝብላዕ ኣይሰብከካን እየ፣ ነጊረካ እየ። የሱስ ካብ ዝብላዕ ሓሊፉ ንዘለኣለም ህይወት እዩ ሰቢኹ ከይዱ። ክብሪ ንኣምላኽና ይኹን። ኦ ሃሌሉያ፣ ሃሌሉያ። የሱስ ወዲ ኣምላኽ፣ እቲ ካብ ሰማይ ዝወረደ ንሰብ እውን ህይወት ዝህብ ብስራት ወንጌል ወይ ድማ ብርሃን ፍልጠት ናይ ክብሪ ኣምላኽ ተባሂሉ ይጽዋዕ። ናይ ዘለኣለም ህይወት እንታይ እዩ? ዘለኣለም ህይወት እንታይ እዩ? ኢየሱስ ጎይታ እዩ። ሎሚ ክልተ ነገር ክዛረብ፣ ክልተ ነገር ክዛረብ፣ መጽሓፍ ቅዱስ ዝብሎ ማለት እዩ። ፍልጠት ሓቂ ናይ ዘለኣለም ህይወት እዩ፣ ድንቁርና ኸኣ ናይ ዘለኣለም ሞት እዩ። ክልተ ነገር እዩ ዝዛረብ መጽሓፍ ቅዱስ። ኣብ ሞትን ኣብ ጸልማትን ኣብ ድነ ሞት ዝነብር ህዝቢ ብርሃን እንታይ ገበረ? ረኣየ። ብርሃን ወጸሉ ይብል። ኣብ ሞት ዝነበረ፣ ኣብ ድቕድቕ ጸልማት ዝነበረ እንታይ ማለት እዩ? እዚ ብርሃን እዚ፣ እዚ ካብ ዘለኣለም ተሰዊሩ ዝነበረ፣ ንሰብ ከኣ ህይወት ዝህብ ስለ ዘይተገልጸ፣ ሰባት ኣብ ሞት ይነብሩ ነይሮም፣ ኣብ ጸልማት ይነብሩ ነይሮም። ንምንታይ? እዚ ፍልጠት እዚ የብሎምን። ሕጂ ኣሚነ ብክርስቶስ ዘለኣለም ህይወት ኣለኒ፣ ናይ ቆልዓ ጸወታ ይጻወትና። ምሳሌ ምዕራፍ 30 ግን ሓደ ቃል ከንብብ። ካብ ህይወት ቁልዕነት ጎይታ የውጽኣና። ካብ ጥቕሲ 2 ጀሚረ ከንብብ እሞ ንስኻትኩም ጽሑፉ ትደልዩ። ምሳሌ 1 ክሳዕ 6 ዘሎ ጽሓፍዎ። ብርግጽ ካብ ዝኾነ ይኹን ሰብ ኣነ ደንቆረ፣ ኣእምሮ ሰብ የብለይን። ስለምንታይ እዩ? ብርግጽ ካብ ዝኾነ ይኹን ሰብ፣ እዚ ጠቢብ እዚ፣ ኣነ ደንቆረ ይብል ኣሎ፣ ኣእምሮ እውን የብለይን። ጥበብ ኣይተማሃርኩን፣ ፍልጠት እቲ ቅዱስ እውን የብለይን። ስለምንታይ ደንቆሮ ኮይኑ? ፍልጠት ናይቲ ቅዱስ የብሉን። ፍልጠት ናይቲ ኣምላኽ ሓቂ የብሉን። ብርሃን ፍልጠት ኣይበርሃሉን። ብርሃን ሓቂ ኣይበርሃሉን። ስለዚ ሰብ እዚ እንታይ ይብል ኣሎ? ካብ ዝኾነ ይኹን ሰብ ደንቆሮ ኣነ፣ እንዲያው ከማን ብርግጽ። ንምንታይ? ብዛዕባ እቲ ቅዱስሲ ፍልጠት የብለይ፣ ብዛዕባ እቲ ልዑልሲ ፍልጠት የብለይ። የሱስ ክርስቶስ እንታይ ኢሉ? ኣምላኽ ሓቂ ንስኻ በይንኻ ምዃንካ፣ ዝለኣኽካዮ የሱስ ክርስቶስ ክፈልጡ ናይ ዘለኣለም ህይወት እንታይ እዩ? እስከዚኣ ይበሉ፣ እስከዚኣ ይበሉ። ኦኬ፣ ኣምላኽ ሓቂ ዘይትፈልጥ ተኾንካ፣ ዝለኣኾ የሱስ ክርስቶስ ፍልጠት ተዘይብልካ፣ እምበኣር ንስኻ ኣብ ጸልማት ኢኻ ትነብር። ሎሚ ግን ጌታና የሱስ ክርስቶስ ብርሃኑ ብዝጉባኤ ከብርህ እዩ። ማንም ሰብ ክዓግቶ ዘይክእል ብርሃን ኣብ ልብኻ ክበርህ እዩ። ኢየሱስ ጎይታ እዩ። ኣርጊጸ ነግረካ ኣለኹ፣ ማንም ሰብ ክዓግቶ ዘይክእል፣ ናይ መጨረሻ ዘመን ደው ከብሎ ዘይክእል፣ ሎሚ ነቲ ቃሉ ተሰሚዕካ ኣብ ልብኻ ክበርህ እዩ። እቲ ብርሃን እቲ ኸኣ እንዳዓበየ እንዳደመቐን ዝኸይድ ብርሃን እዩ። ክብሪ ንኣምላኽና ይኹን። ርእይዎ፣ እንታይ ኢሉ ሽዑ? ናብ ሰማይ ዝደየበ እሞ ዝወረደ መን እዩ? ንንፋስ ኣብ ዕንኩ ዝኣከበ መን እዩ? ንማያት ኣብ ክዳኑ ዝቖጸሮ መን እዩ? ንብዘሎ ወሰናት ምድሪ ዘጽንዐስ መን እዩ? እንታይ እዩ ስሙ? ስሙ ወዱኸ እንታይ እዩ? እዚ ዶ ትፈልጥ ኢኻ? ሕቶ እዩ ዝሓትት። እስከ እዚ ዶ ትፈልጥ ኢኻ ንብል። ብዘየገድስ እንታይ ዓይነት ሰብ እዩ ኣብ ምድሪ፣ ብዘየገድስ እንታይ ዓይነት ምሁር እዩ፣ እንታይ ዓይነት ለውጢ ኣምፂኡ፣ እንታይ ዓይነት ሰሪሑ፣ እንታይ ዓይነት ሃብቲ ኣለዎ፣ እዚ ፍልጠት መዝገብ ብርሃን ዘይብሉ ሰብ ግን ኣብ ድንቁርና ይነብር፣ ህይወት የብሉን፣ ኣብ ጸልማት ይነብር። ሎሚ ግን ካብ ኣእምሮና ካብ ልብና ዝገፍፍ ብርሃን ክመጽእ እዩ። ጸልማት ዝገፍፍ። እዚ ሰብ እዚ ፍልጠት የብሉን። መን እዩ ካብ ሰማይ ዝወረደ እሞ ንሰማይ ዝደየበ? መን እዩ? ወሰናት ምድሪ ዝገበረ መን እዩ? መን እዩ ስሙ? ስሙ ወድኸ መን እዩ? እዚ ዶ ትፈልጥ ኢኻ? ኣምላኽ ሓቂ ንስኻ በይንኻ ምዃንካ፣ እቲ ዝለኣኽካዮ የሱስ ክርስቶስ ክፈልጡ ናይ ዘለኣለም ህይወት። ኦኬ፣ ኢየሱስ ጎይታ እዩ። እንተ ደኣ ትጽሕፉ ኮንኩም፣ ምህሮ ክርስቶስ ብርሃን ፍልጠት ናይ ኣምላኽ ክብሪ እዩ እሞ በሉ። እዚ ብርሃን ብርሃን ዝብሎ ዘለኹ እንታይ እዩ? እዚ ብርሃን ዝብሎ ዘለኹ የሱስ እዩ። ኦኬ፣ የሱስ እዩ ብርሃን፣ የሱስ እዩ ብርሃን፣ የሱስ እዩ ብርሃን ከ እንታይ እዩ? ሒዝዎ ዝመጸ ምህሮ እዩ ብርሃን። ሒዝዎ ዝመጸ ምህሮ እዩ ክብሪ። ሒዝዎ ዝመጸ ምህሮ እዩ ናይ ዘለኣለም ህይወት። ኢየሱስ ጎይታ እዩ። እዚኣ ምስ በልኩም ኣብ ትሕቲኣ ምህሮ ክርስቶስ ተደሊኹም ከኣ ኣብ ቅንፍ ወንጌል ክትብልዎ ትኽእሉ። ፍልጠት ሓቂ ጥራይ እዩ ንሰብ ናብ ናይ ዘለኣለም ህይወት ዘእቱ ወይ ዝህብ። ምህሮ ክርስቶስ ጥራይ እዩ ንሰብ ናብ ዘለኣለም ህይወት ዘእቱ። ካልእ ምህሮ ጳውሎስ ከም ዝወገዞ ደጊመ ኣብዚ ጉባኤ የውግዞ ኣለኹ። ንምንታይ እንድሕር ኢልኩም፣ ናብ ናይ ዘለኣለም ጥፍኣት ዝሸምም እዩ እምበር፣ ህይወት ዝህብ ካልእ ምህሮ ብፍጹም ኣብ ምድሪ የሎን። ናይ ዘለኣለም ህይወት ክህብ ዝኽእል እቲ ካብ ሰማይ ዝወረደ ናይ ኣምላኽ ነጸብራቕ ክብሩ ዝኾነ፣ እቲ ብስራት ሒዙ ዝመጸ ብርሃን ፍልጠት፣ እሱ ጥራይ እዩ ንሰብ ህይወት ዝህቦ። ሎሚ ክትረትዓኒ ትኽእል ኢኻ፣ ላዕልን ታሕትን በል፣ መንፈስ ቅዱስ በል፣ ሻራባራ በል፣ ህይወት ዝህብ ግን ፍልጠት ሓቂ። ኢየሱስ ጎይታ። እስከ ኣሜን በሉ። ኣሜን በሉ። ኢየሱስ ጎይታ። እታ ዮሃንስ 17:3 ክሳዕ 8 ዝጸሓፍዋ፣ እታ ከንብባ ዝጸናሕኩ። ክብሪ ንኣምላኽና ይኹን። እንታይ እየ ዝብል ዘለኹ? ኢየሱስ፣ ኢየሱስ ስሙ ይባረኽ። ኢየሱስ ስሙ ይባረኽ። ነዚ ምህሮ እዚ ሓያላን ክዓግትዎ ኣይከኣሉን። ነዚ ምህሮ እዚ ጸልማት ከሸንፎ ኣይከኣለን። ነዚ ምህሮ እዚ ሞት ክሕዞ ኣይከኣለን። ነዚ ምህሮ እዚ ኣየናይ ዝበሃል ኣጽዋር ናይ ዓለም ክሕዞ ኣይከኣለን። እዚ ምህሮ እዚ እንዳጠሓሰ፣ እዚ ምህሮ እዚ ንሰብ ህይወት እንዳሃበ፣ ሎሚ ኣባይ ናባኻን በጺሑ ኣሎ። ምህሮ ክርስቶስ ጥራይ ህይወት ዝህብ ንሰብ። ምህሮ ክርስቶስ ጥራይ ካብ ሞት ናብ ህይወት ዘሳግር። ፍልጠት ክርስቶስ ጥራይ ንዝሞተ ህያው ዝገብር። ኢየሱስ ጎይታ እዩ። ሃዋርያት እዚኣ ፈሊጦም ኢሉ ጎይታ፣ ሕጂ ፈሊጦም ኢሉ። ንስኻ ከም ዝለኣኽካ ኣምላኽ ሓቂ ንስኻ በይንኻ ምዃንካ፣ እግዚኣብሔር መን ምዃንካስ ፈሊጦምኻ። ኢየሱስ ጎይታ በሪህሎም። ጎይታ፣ ሕጂ ብግህዶ ትዛረብ ኣለኻ፣ ሓደ እኳ ክሓተካ ኣየድልየካን ድሕሪ ሕጂ፣ ኣየድልየናን እዩ። ኣምላኽ ሓቂ እግዚኣብሔር ምዃኑ፣ ንስኻ እቲ መሲሕ ምዃንካ ተረዲእና ኣሎ። ኣሚንናን ፈሊጥናን ኣለና። ጌታ የሱስ ክርስቶስ ኢሉ፣ ልበይ ዓሪፉ ኣሎ ኢሉ። እዚኣ ተፈሊጥኩም፣ ሕጂ እታ ግዜ በጺሓ። ኢየሱስ ጎይታ እዩ። ኣምላኽ እዚ ፍልጠት እዚ ይሃብ። ኣሜን ዶ ቅዱሳን? ኦ ሃሌሉያ! ተኣምር ከርእዮም ከሎ፣ ባሕሪ ክሳገር ከሎ፣ ብልዕሊ ማያት ክኸይድ ከሎ፣ ጎይታ የሱስ ክርስቶስ ምንም ኣይመሰሎን። ኣምላኽ ሓቂ ምዃኑ ምስ ፈለጡ ግን፣ ካብ ኣምላኽ ከም ዝወጸ ምስ ፈለጡ ግን፣ ካብ ኣምላኽ ምስ መጸ ምስ ፈለጡ ግን፣ ምስ ተረድኦም ግን፣ እቲ ብርሃን ምስ በርሃሎም ግን፣ ዋቦይ፣ እታ ግዜ ሕጂ ኣኺላ ኢሉ። እግዚኣብሔር ይመስገን። ነዞም ዝሃብካኒ ሰባት ማንም ክምንዝዖም ዝኽእል የለን። ሕጂ ጸልማት ኣይጽልምቶምን እዩ። ሕጂ ሓደ ብርሃን በሪህሎም ኣሎ። ሕጂ ሓደ ፍልጠት ፈሊጦም ኣለዉ። ሕጂ ንዘለኣለም ህይወት ክነብሩ እዮም። ዋቦ፣ የመስግነካ ኣለኹ። ንዓይ ናብቲ ዝነበረኒ ክብሪ ኣኽብረኒ። ዕዮይ ፈጺመ ኣለኹ። ጌታ የሱስ ክርስቶስ ሎሚ ብኣና ባህ ይበሎ። ኦ ሃሌሉያ! ኢየሱስ ጎይታ እዩ። ስለምንታይ እዩ ካልእ ምህሮ ኩሉ ውግዝ ኮይኑ ናይ ዘለኣለም ህይወት ክህብ ኣይክእልን እዩ? ካልእ ፍልጠት ኩሉ ውግዝ ኮይኑ ናይ ዘለኣለም ህይወት ክህብ ኣይክእልን እዩ። ንሰብ ካብ ሞት ናብ ህይወት ዝልእኾ ግን፣ ዘውጽኦ ግን መን እዩ እንድሕር ደኣ ኢልና፣ እቲ ብክርስቶስ ዝመጸ ፍልጠት ኣምላኽ። እስከ ኣሜን በሉ። ቃል ኣምላኽ፣ ኣምላኽ ሓቂ፣ ጎይታ ሓቂ፣ መንፈስ ሓቂ። እዚኦም ትፈልጦም ዲኻ? ክሓተካ። እቲ ባኻ ዘሎ መንፈስ ሓቂ ብርግጽ ትፈልጦ ዲኻ? መን እዩ? ብርሃን በሪህልካ እዩ። ዝብላዕ ዝስተ ክነግሩኻ፣ ብዛዕባ ቅብኣት ክነግሩኻ ዘመንካ ኣይተብቅዕ። ምሳኻ ዘሎ ማንም ከሸንፎ ዘይክእል መንፈስ ሓቂ ይበሃል። ኢየሱስ ጎይታ እዩ። ኦ ሃሌሉያ። ኣብ ህዝቅኤል 37 ካብ 1 ጀሚርና ተሪናዮ፣ ኣታ ወዲ ሰብ፣ እዞም ዓጻጽምቲ ዶ ህያዋን ክኾኑ እዮም? ንሕና ንኻልእ ኢና ንጥቀመሉ። እግዚኣብሔር ዝዛረብ ዘሎ ግን ብዛዕባ ወዱ እቲ መሲሕ ልኢኹ፣ ብዛዕባ እዚ ብርሃን እዚ መጺኡ መቓብራት ክኸፍት ምዃኑ። ኦ ሃሌሉያ! ዝተኾመረ ሬሳ ርእይዎ እግዚኣብሔር፣ ሬሳ ኣብ ልዕሊ ሬሳ። ኣታ ወዲ ሰብ፣ እዚኦም እኮ ቤት እስራኤል እዮም ኢልዎ፣ ግን ሬሳ እዮም። ግን እንታይ ኢልዎ? ቃል ተዛረብ ኣብ ልዕሊ። እቲ ቃል ምስ ኣምላኽ ነበረ። ህይወት ኣብኡ ነበረት። እታ ህይወት ከኣ ብርሃን ሰብ ነበረት። ኢየሱስ ጎይታ እዩ። ኢየሱስ ጎይታ እዩ። ክሳዕ እዚ ብርሃን ፍልጠት ካብ ሰማይ ዘይመጸ፣ እስራኤል ህይወት የብላን። ኣነ ንስኻን ህይወት የብልናን። ኣብ መቓብር እዮም ዝነብሩ። ሬሳ እዮም፣ ዓጻጽምቲ እዮም። እዚ ፍልጠት ሓቂ ምስ መጸ ግን ፍንሕንሕ የብለካ፣ ህይወት ይበካ፣ ካብ ሞት ናብ ህይወት የሳግረካ፣ መቓብራትካ ኩሉ ከኣ ይኸፍት፣ ጸልማት ዘበለ ከኣ ኩሉ ይገፍፍ። ሃሌሉያ፣ የሱስ ጎይታ እዩ። የሱስ ክመጽእ ነይርዎ፣ ምህሮ ሒዙ፣ ፍልጠት ሒዙ፣ ክብሪ ዘለዎ ምህሮ፣ ህይወት ዝህብ ምህሮ፣ ናይ ዘላለም ህይወት ዘለዎ ምህሮ ሒዙ ክግለጽ ነይርዎ። እስራኤል ኣብ ሞት እያ ነይራ። እስራኤል ህይወት ዝበሃል ኣይነበራን። ዓጻጽምቲ ተበቲኑ እዩ ነይሩ። ኣብ መቓብር እዮም ኣትዮም ነይሮም። ኣነ መቓብርኩም ምስ ፈታሕኩ፣ ህያዋን ምስ ገበርኩኹም፣ ኣነ እግዚኣብሔር ምዃነይ ሽዑ ክትፈልጡ ኢኹም። መዓስ ወዲ ኣምላኽ ክመጽእ ነይርዎ? መዓስ ፍልጠት ኣምላኽ ክመጽእ ነይርዎ? እቲ ካብ ዘመናት ተሰዊሩ ዝነበረ ንበዓል ጳውሎስ ዝተገልጸ ምስጢር ክመጽእ ነይርዎ። እዚ ብርሃን እዚ ምስ መጸ ግን ዝኣምን ኩሉ ህይወት ረኺቡ። ኢየሱስ ጎይታ እዩ። ደረቕ ዓጻጽምትኻ ፍንሕንሕ ክብል ትደሊ ዲኻ? ናብዚ ብርሃን ፍልጠት ተመለስ። ኢየሱስ ጎይታ እዩ። ኣብዚ ብርሃን ፍልጠት እዚ ምምጻእ ናይ ዘላለም ህይወት ኣለዎ። ኦ ሃሌሉያ። ዮሃንስ 5:24፣ 29 እውን እንታይ ኢሉ ኣሎ? እግዚኣብሔር ይባረክ። እዋ ኢየሱስ ጥዑም። ኣነ እኳ ጎይታ ኣመስግን ኣቢለ እየ። ኣመስግን ካብ ብዙሕ ጥፍኣት ስውር ስለ ዘበለኒ እግዚኣብሔር ይባረክ። ወኻሊ ካብ ብዙሕ ጌጋ። ኣሕዋተይ፣ ሓደ ነገር ተኣመኑ። ኣብ ህይወትና ብዙሕ ጌጋ ፍልጠት ከም ዘሎ ተኣመኑ። እንተ ደኣ እዚ ንእግዚኣብሔር ኢድና ኣልዒልና፣ እቲ ፍልጠት ሓቂ ምስ መጸ ግን ህይወት ክበና እዩ። ኢየሱስ ጎይታ እዩ። ንምንታይ ነገራትና ህያው ዘይከውን? ካብቲ ፍልጠት ሓቂ፣ ካብቲ ብርሃን ስለ ዝረሓቕና እዩ። ኢየሱስ ጎይታ እዩ። መን ኣሎ ንሰብ ካብ ሞት ህይወት ዝህቦ ምህሮ ኣብ ምድሪ የልቦን፣ የልቦን፣ ውጉዝ ኢሎም በዓል ጳውሎስ። መላእኽቲ እውን ተመጹ። ንምንታይ ኣሞጊዞሞ? ንሱ ናብ ናይ ዘላለም ጥፍኣት ክወስደኩም። ንሱ ህይወት የብሉ። ናይ ክርስቶስ ምህሮ ግን ብርእሱ ህይወት ኣለዎ። እስከ ኣሜን በሉ። ህይወት ኣለዎ። ካብዛ ዓለም እዚኣ ሓሊፉ ንናይ ዘለኣለም ዘለኣለማውነት ኣለዎ። ናብ መንግስቲ እግዚኣብሔር ዘብጽሕ ኣለዎ። ደሓር ክንሪኦ ኢና ጽቡቕ ጌርና። እግዚኣብሔር ክዛረበና እዩ። ኢየሱስ ጎይታ እዩ። ክብሪ ንኣምላኽና ይኹን። ኣብ 5 ኢለ ኣለኹ። ወንጌል ዮሃንስ እሳ ቅልጥፍ ኢለ ከንብባ እየ። እቲ ንቓለይ ዝሰምዕን በቲ ዝለኣኸኒ ዝኣምንን ናይ ዘለኣለም ህይወት ኣላቶ። ንሱ ካብ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይመጽእ ብሓቂ ብሓቂ እብለኩም ኣለኹ። ከም ዘይመጽእ። እቶም ምዉታት ድምጺ ወዲ ኣምላኽ ዝሰምዑላ ሰዓት ትመጽእ። ንሳ ሕጂ እያ። እቶም ዝሰምዕዋ ድማ ህያዋን ክኾኑ እዮም ኢሉ ብሓቂ ብሓቂ እብለኩም ኣለኹ። ዮሃንስ 5 ካብ 24 ዘሎ ጸሓፍዎ። ተዳህሊ ኢልኩም ኣንቢብኩሞ ኸኣ ጌታና የሱስ ክርስቶስ እንታይ እዩ ዝብል ዘለኹ? የሱስ ክርስቶስ ሲ ቃል እዩ ሒዙ መጺኡ፣ ምህሮ እዩ ሒዙ መጺኡ። እቲ ምህሮ ኸኣ ናቱ ኣይኮነን፣ ካብ ኣቦ ዘምጽኦ እዩ። እዚ ምህሮ እዚ ጥራይ ኸኣ ንሰብ ህይወት ዝህብ። ኢየሱስ ጎይታ እዩ። ዳትስ ዋይ ክንደይ ቸርች ሞይተን ዘለዋ። ህያዋን በሃላ ግን ምዉታት እየን። እዚ ፍልጠት ሓቂ እዚ የብለን። እቶም ኣገልገልተን እውን እዚ ብርሃን እዚ ይበርሃሎም። ኣርጊፀ እየ ዝዛረብ። ደሓር ክንድንግፅ ኢና ኩላትና። ክንደይ ሰብ ጥፍኣት ክኸውን፣ ክንደይ ሰብ እዩ መንግስቲ እግዚኣብሔር ከይወረሰ ክተርፍ። ዘሰንብድ ነገር። ክንደይ ሰብ እዩ መንግስቲ እግዚኣብሔር ከይኣተወ ክተርፍ። ምኽንያቱ እንታይ መሲልኩም? ኣነ ንስኻትኩም መንፈስ ቅዱስ ኮፍ በል እሞ ኣንብብ ክምህረካ ተምሃር ክብል ከሎ ኣይንምሃር። ኣብ ካልእ ኢና ማለት። ብኸምኣ ኸዓ ፍልጠት ሓቂ ትርከብ። ፍልጠት ሓቂ፣ እቲ መንፈስ ሓቂ ንዓኻ በይንኻ ገዛኻ ዓጺኻ ተንብብ ከለኻ ዘብርሃልካ ብርሃን እዩ። ኢየሱስ ጎይታ እዩ። ንዓኻ በይንኻ ደጋጊመ እየ ዝብሎ፣ እዚ ተበልክዎ እውን ነውሪ ይኮነ። ኢየሱስ ጎይታ እዩ። እንታይ ኢሉ? ናይ ብዙሓት ምግላጻት፣ ናይ ብዙሓት ዓበይቲ ነገራት ንዓኻ ኣይሃንጸካን፣ የለዓዕለካ ጥራይ፣ ሸውሃትካ ይኸፍቶ። ፈጺሙ ህይወት ዝህበካ ግን እቲ ካብ ኣምላኽ ትመሃሮ ምህሮ እዩ። ኢየሱስ ጎይታ። እቲ ቤትካ ዓጺኻ ኣብ ጽሞና ኣብ ህድኣት ዝመጽእ ናይ እግዚኣብሔር ኣብ ልብኻ ዝመላለስ ቃል፣ እሱ ብርሃን ሓቂ። ንዕኡ ማንም ዝስዕሮ የለን። ኢየሱስ ጎይታ። እሱ ናይ ዘለኣለም ህይወት ኣሎ። ንሕና ግን ኣቢና ኢና ሕጂ። ናብ ቃል ኮፍ በል ክብል ከሎ መንፈስ ቅዱስ፣ ጳውሎስ እኳ ኣብ እግሪ ገማልኤል ተማሂሩ ሓያል ሰብ፣ ኣብ እግሪ መንፈስ ቅዱስ ኮፍ ተይልካ ግዳ ክንደይ ናይ ኣምላኽ ብርሃን ሓቂ ዝፈልጥ መንፈስ ሓቂ ጥራይ። ኢየሱስ ጎይታ። ኣሜን ዶ ቅዱሳን? ኣሜን ዶ? ክንደይ ሰብ ግራ ኣትይዎ፣ ክንደይ ሰብ ናይ ሰብ ፕሪንሲፕል ክኽተል መከራ ጸጊቡ። ናብ ሓንቲ እያ። ንዓ ናብ ቃለይ፣ ኣነ ከብርሃልካ እየ። ተበሪሁ ኣይትዕንቀፍን፣ ኣይትናወጽን፣ ኣይትጋጮን። ምኽንያቱ ብርሃን እንታይ ገይርልካ ኣሎ? ኣብሪሂልካ ኣሎ። ብርሃን ከኣ እዚ ቃል ሓቂ፣ እዚ ፍልጠት ሓቂ ናይ ክርስቶስ የሱስ እዩ። ዛትስ ዋይ እዚ ዘመን እንታይ ይገብረካ? ኣነ ክርኢ ከለኹ ንምንታይ እዩ፣ ንምንታይ እየ ዝዕቀብ፣ ንምንታይ ኢደይ ዝስሕብ ኢለ ይሓስብ እሞ ጽቡቕ እዩ። እግዚኣብሔር ይባረክ። ኢየሱስ ጎይታ እዩ። ክትገብር ትኽእል ኢኻ ብዙሕ ነገር፣ ግን ትዕቀብ። ትኽክል። ኣነን ንስኻትኩምን ኣምላኽ ሓቂ ምፍላጥ፣ ነቲ ዝለኣኾ የሱስ ክርስቶስ ምፍላጥ ናይ ዘለኣለም ህይወት እዚኣ። ኢየሱስ ጎይታ እዩ። ኣብቲ ፍልጠትካ ብርሃን ኣሎ። እተን ቃልካ እንታይ ኢሉ? መንፈስ እየ፣ ህይወት ድማ እየ። ሃሌሉያ። ቅልጥፍ ኢለ ቀዳማይ መልእኽቲ ዮሃንስ 5:20 ከንብብ እሞ ናብቲ ካልእ ዝደልዮ ክኸይድ። ግናኸ እቲ ወዲ ኣምላኽ መጺኡስ ነቲ ባዕሉ ሓቂ ክንፈልጦ ኢሉ ኣእምሮ ከም ዝሃበና ንፈልጥ ኢና። ቀንዲ ዕላማ የሱስ ክርስቶስ ምምጽኡ እንታይ እዩ? ነቲ ኣምላኽ ሓቂ ክፈልጡሲ ኣእምሮ ሂብዎም ንሃዋርያት። እዚኣ እዩ ገይሩ። ሓንሳብ ኸኣ እንታይ ገይሩ ኣሎ? ኣእምሮም ከፈቶ እሞ ነቲ ጽሑፍ ከስተውዕልዎ ጀመሩ። ክኣትዎም ጀሚሩ። ኦ ሃሌሉያ! ብርሃን ሓቂ በሪሕሉ፣ ኣምላኽ ሓቂ ፈሊጡሲ ካብ እምነት ድሕር ዝብል ሰብ የለን። እነግረኩም፣ ብትኽክል እንዳበርሃልካ ትኸይድ። ኢየሱስ ጎይታ። ክብሪ ንኣምላኽና ይኹን። እቲ በዓል ሓቂ መጺኡ፣ ካብ ሰማይ መጺኡሲ ነቲ ኣምላኽ ሓቂ ክንፈልጦ እዩ። ኣእምሮ ከም ዝሃበና እንታይ ንገብር ኢና? ንፈልጥ ኢና እዩ። ንሕና ኢሉ ሽዑ ኣርጊጹ እዩ ዝዛረብ ዘሎ። ንሕና ኣብ በዓል ሓቂ ኣብ ወዱ የሱስ ክርስቶስ ኢና ዘለና። እዚ እቲ ናይ ሓቂ ኣምላኽ ናይ ዘለኣለም ህይወትን እዩ። ኦ፣ ሃሌሉያ። ሓቂ ኣምላኽን ናይ ዘለኣለም ህይወትን ብሓደ እዩ ዝኸይድ። ናይ ኣምላኽ ሰባት ክዛረቡ ከለዉ እንታይ ኢሎም? ኣብዚ ክርስትና ህይወት ፋሚሊያር ስፒሪት ዝበሃል ኣሎ። ከምዚ ንጴጥሮስ እቲ ትኽክል ምግላጽ ብርሃን ረኺቡ፣ ጽንሕ ኢሉ ኸኣ ጌጋ ምግላጽ ረኺቡ። እዚ እቲ ፋሚሊያር ስፒሪት ዝብልዎ ማለት እዩ። ደስ ኣይብል ክርእዩኻ ከለዉ፣ ንስኻ ከምዚ፣ ንስኻ ከምዚ፣ ንስኻ ከምዚ፣ ኣብ ገጽካ እውን ዝንበብ ነገር እዩ። ኖን ክብለካ ክእል እዩ። ግን እቲ በዓል ሓቂ መጺኡ ግን ነቲ ኣምላኽ ሓቂ ክንፈልጦስ ኣእምሮ እንታይ ጌርና ሂብና እዩ። ንሕና እዩ ኣብቲ በዓል ሓቅን ኣምላኽ ኢና ዘለና። እዚኣ ኸኣ ናይ ዘለኣለም ህይወት እያ። ኢየሱስ ጎይታ እዩ። እስከ ኣሜን በሉ። ኦ ሃሌሉያ። ጎይታ እንታይ ገይሩ ንሃዋርያት? እዚ ኩሉ ተኣምር እናገበረ ኣይተረድኦምን፣ ኣይበርሃሎምን። ሓንቲ ነገር ገይሩ ግን ኣእምሮም ከፊትሎም፣ ንኣምላኽ ሓቂ እግዚኣብሔር ፈሊጦሞ፣ ወዱ ኸኣ መን ምዃኑ ፈሊጦም፣ ናይ ዘለኣለም ህይወት እዚኣ እዩ። እስከ ኣሜን በሉ። እቲ ብምእማን ገለ ኦኬ፣ ትፈልጦ ኢኹም። ብክርስቶስ ኣሚንካ ኢኻ ናይ ዘለኣለም ህይወት ማለት ግን ብክርስቶስ ኣሚንካ እዚ ብርሃን እዚ ዝበርሃልካ፣ ኣምላኽ ሓቂ መን ምዃኑ ትፈልጥ። ኩላትና ኢሉ ካብ ዝተፈላለየ ጣዖታት ተስሒብና ናበይ ኢና መጺና? ናብ ኣምላኽ ኢና መጺና። ኣብ ዝተፈላለየ ጣዖታት ኢና ነርና። ካልእ ኣማልኽቲ ኢና ነምልኽ ነርና። እዚ ብርሃን እዚ ምስ በርሀ ግን እግዚኣብሔር ንሱ በይኑ እዩ ኣምላኽ። ወዱ ዝለኣኾ የሱስ ክርስቶስ ናይ ዘለኣለም ህይወት እዩ። ንመለስ ዶ ቅዱሳን? ሎሚ ሓደራ ክብለኩም፣ ህይወት ኣብ ቃል ኣይትረኽብዋን ኢኹም። ህይወት ኣብኡ ነበረት። እስከ ህይወት ኣብኡ ነበረት በሉ። እታ ህይወት ከኣ ብርሃን ሰብ። ኣምላኽ ዳሕራይ ዘመን በዚ ክፈትነና። እዚ ኣብ ነፍሲ ወከፍ ገዛ ኣሎ። ብፍላይ ኣብ ኣማኒ ክርስትያን ባይብል ዘይብሉ የለን። ባህልና ከም ባህሊ፣ ከም ልምዲ ጌርና ኢና። በቃ ባይብለይ ምስ ጠፍአት ኣነ ንኩሉ ሰብ ደዊለ ክልተ ሰለስተ ሪኦ ኣለኒ ገዛ። ብቓሉ ክንፍረድ ኢና ማለት እዚ ትርእይዎ ዘለኹም ቃል ኣብ ገዛናን ኣብ ገዛኹምን ኣሎ። ጽባሕ ንግሆ ሱቕ በል። ኢየሱስ ጎይታ እዩ። ክብሪ ንኣምላኽና እዩ። ህይወት ትደልዩ ዲኹም? ናይ ዘለኣለም ህይወት ተረዲእኩም ድዩ ኣሕዋተይ? ይቕሬታ ግበሩ። ነዚ ዝመጽእ ዘሎ ዘመን ሓሊፍካሲ ናብ የሱስ ክርስቶስ ናብ ክብሪ ንዘለኣለም ምስ ኣምላኽ ክትነብር ትደሊ ዲኻ? እዚ ብርሃን እዚ የድልየካ፣ እዚ ፍልጠት ሓቂ እዚ የድልየካ። ኢየሱስ ጎይታ እዩ። ኣምላኽ ይፈውስካ ኣይፈውስካ doesn't matter። ምስኡ ዝእቱ፣ ኣብኡ ዝእቱ ነገር የብሉን። ይሃብካ ኣይሃብካ፣ ብላዕ ኣይትብላዕ፣ ካብኡ ዝሓለፈ ግን እዚ ብርሃን ተለካ ብዛዕባ ብልዒ ኣርእስቲ ኣይኮነን፣ ብዛዕባ ክዳን ኣርእስቲ ኣይኮነን፣ ብዛዕባ እንታይ ክኸውን እየ ጽባሕ ኣርእስቲ ኣይኮነን። ምኽንያቱ እዚ ብርሃን እዚ ብሪህልካ ኣሎ፣ ናይ ጽባሕ ትርኢ ኢኻ። ኢየሱስ ጎይታ እዩ። ሎሚ ዝብላዕ የብልካን፣ ጽባሕካ መጻኢኻ ግን እግዚኣብሔር ኦልሬዲ ብርሃን ኣብሪሁ ኣርእይካ። ኣርእስቲ ኣይኮነን። ጌታና የሱስ ክርስቶስ ኣብኡ ግዜ ኣይወሰደን። ሓንቲ ምዕራፍ ይሂብዋ። ኣይትጨነቑ፣ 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 ካባታቶም ንስኹም ትበልጹ። ንስኻትኩም ናይ ዘለኣለም ህይወት ድለዩ። እግዚኣብሔር ይባረክ። ፍጡር ኩሉ ዘንብሮ እግዚኣብሔር ኣምላኽ ዝተመስገነ ይኹን። ኩሉ ኣብ ህይወትካ ዝኾንካ ከም ፍቓድ እግዚኣብሔር እነግረካ ኣለኹ። እዚ ብርሃን እዚ ተለካ ግን፣ እዚ ፍልጠት እዚ ተለካ ግን ኣይትናወጽን ኢኻ። ኢዮብ ኣይተናወጸን። ንእግዚኣብሔር ኣምላኽ ሂቡ፣ እግዚኣብሔር ኣምላኽ ወሰደ ኢሉ፣ ስም እግዚኣብሔር ይባረኽ ኢሉ። ኣምላኹ ይፈልጥ እዩ። ኣምላኹ ብዝብላዕ ኣይትምነን እዩ። ኣምላኹ ብዝኽደን ኣይትምነን እዩ። እግዚኣብሔር ብኡ ዝትመን ኣይኮነን። እግዚኣብሔር ካብኡ ሓሊፉ ህይወት ዝህብ ኣምላኽ እዩ። እስከ ኣሜን በሉ። እግዚኣብሔር ካብኡ ሓሊፉ ናይ ዘለኣለም ቤት ዝህብ ኣምላኽ እዩ። ተደልዩ ከመን ይኽልክሎ ኣምላኽ እስራኤል? ጴጥሮስ ስለ የሱስ ክርስቶስ እናሰበኸ ከሎ መንፈስ ቅዱስ ንሱ ብዘይተጸበዮ ብድንገት ኣብቲ ጉባኤ ወሪዱ። መን ይኽልክሎ? ዝኽልክሎ የለን። ድላይቱ ክገብር። ንዓ ንመለስ ናብ ብርሃን ፍልጠት። ብዛዕባ ተኣምራት ኣይትጨነቕ፣ ብዛዕባ ፈውሲ ትጨነቕ፣ ብዛዕባኡ ግዜኻ ኣይተጥፍእ። ነቲ ኣምላኽ ሓቂ ፍለጦ። እቲ ብርሃን ኣብዚ ጉባኤ ክበርህ እዩ። እግዚኣብሔር ዝደለዮ ክገብር እዩ። እስከ ኣሜን በሉ። ኣሜን በሉ። ነዚታት ግዜኹም ኣይተጥፍእሉ። የሱስ ግዜኡ ኣብኡ ኣየጥፍአን። የሱስ ሓንቲ ዕላማ ነይራቶ፣ ሓንቲ ታርጌት ነይራቶ። ኣምላኽ ሓቂ ክፈልጥዎ፣ ክበርሃሎም። ስለ ዝበርሃሎም እዮም ከኣ ምህሮ ክርስቶስ ምሂሮም ሓሊፎም። ማንም ክዓግቶም ክሕዞም ዘይከኣለ። እግዚኣብሔር ንዓይን ነገልገልትን ነዛ ቤት ይባርኽ። ኣርጊጸ ክነግረኩም ዝደሊ፣ ዝደለየ ዓይነት ምህሮ ይተንስእ፣ ዝደለየ ዓይነት ይኹን ኣብዛ ከተማ፣ ዝደለየ ዓይነት ይኹን፣ ኣነ ንስኻን እቲ ኣምላኽ ሓቂ እንድሕር ሒዝና፣ እቲ ብርሃን ሓቂ እንድሕር ሒዝና፣ ማንም ክዓግተናን ደው ከብለናን ዝኽእል የልቦን። ልብኻ ኢየሱስ ጎይታ እዩ። ጽናሕ ጎይታ ኣይትበል። ማራናታ እያ ትብል። ጽናሕ ጎይታ ዝብል የለን። ካብ ሽዑ ጀሚሮም ማራናታ እናበሉ ናብ ጎይታ። ኢየሱስ ጎይታ እዩ። ኣሜን ዶ ቅዱሳን? ኣነ ከም ሰብ ነዚ ማሕበር ዝምነዮ ንሱ እዩ። ከም ሰብ ንኣሕዋተይ ዝምነዮ ንሱ እዩ። ብዙሓት ኣሕዋት ክርኢ ከለኹ እቲ ብርሃን ዘይበርሃሎም፣ ፍልጠት ሓቂ ዘይበርሃሎም፣ ክጋጨዉ ክነብሩ፣ ላዕሊ ታሕቲ ክብሉ ክነብሩ፣ ካብ ዝዓቢ ሓዘን የለን። መፍትሒ ኣብዚ ኢየሱስ ጎይታ። ኣሜን። ብርግጽ እግዚኣብሔር ሰብ ልኢኹ ይረድእ እዩ። ግን ኣብዚ ኣሎ። ብርሃን ሓቂ ኣብዚ ኣሎ። ናይ ህይወትካ ብርሃን ኣብዚ ኣሎ። ናይ ህይወትኪ መልሲ ኣብዚ ኣሎ። ኢየሱስ ጎይታ። ኣሕዋተይ ተኽኢልኩም እንታይ ግበሩ መሲልኩም? ድሌትኩም ዘበለስ እዩ። ብልማኖን ጸሎትን ምስናይ ምስጋና ናብ ኣምላኽ ይፈለጥ እምበር ብገለ ነገር ተኽኢልኩም ኣዚኣ እንታይ ግበሩ? ኣፕላይ ግበሩ ናብ ኣምላኽ። ተድልይኩም ድሌትኩም ዘበለ፣ ድሌተይ ዘበለ ማሕተም ግበሩሉ ሽም የሱስ ናብ ኣምላኽ ለኣኽዎ ኣይትጨነቁ። ኢየሱስ ጎይታ። ኣቦ ኣብ ልብኻ ዘሎ ከይለመንካ ይፈልጥ። ናቱ ምላሽ ከኣ ዝህብ እግዚኣብሔር ይባረክ። ኢየሱስ ጎይታ። እንታይ ኢና ግን ንብል ዘለና? ብጀካ ናይ ክርስቶስ የሱስ ምህሮሲ ካልእ ምህሮ እብለኩም ኣለኹ፣ ዘበት ህይወት ኣይበካ። ዘበት ዕድመ ተሂብካ እግዚኣብሔር ከኣ ክትርእዮ ኢኻ። ክርስትና እንታይ ዓይነት ከም ዝኾነ ናይ ዘመንና ክርስትና ብዓይንኻ ክትርእዮ ኢኻ። መን ከም ዝጸንዕ ሽዑ ክትርኢ ኢኻ። ኢየሱስ ጎይታ። ካብ ምህሮ ክርስቶስ ወጻኢ ስብለካ ኣለኹ። ካብ ሞት ናብ ህይወት ዘሳግር ፍጹም ኣብ መጽሓፍ ቅዱስ የልቦን። ኢየሱስ ጎይታ እዩ። ክብሪ ንኣምላኽና ይኹን። እታ ካልኣይቲ ምህሮ ክርስቶስ ጥራይ እዩ ኣብ ጸልማት ዘብርህ፣ ጸልማት ከኣ ዘይሓጽር። እግዚኣብሔር ይመስገን። እዚኣ እውን ኣብ ዮሃንስ ርኢናያ። ዮሃንስ 1 ክሳዕ 5 ኢለኩም ነይረ፣ ብርሃን ኣብ ጸልማት የብርህ፣ ጸልማት ይሓዞን። ኢየሱስ ጎይታ እዩ። እንታይ ኢና ንብል ዘለና ኣሕዋተይ? ብዘይ ፍልጠት ኣምላኽ ጸልማት እዩ። ርኢኹም? ሕጂ እንታይ ይብል ዘሎ እግዚኣብሔር? ብስጋ ዲና ምዉታት ነርና? ኣይኮነን። እስራኤል ብስጋ ድዩ ምዉት ነይሩ? ኣይኮነን። እስራኤል እኮ በረኸት፣ ምድራዊ በረኸት እውን ነይርዎም እዩ። ያስ፣ ነይርዎም እዩ። ዝተባረኹ እዩ። ኣእምሮኦም እውን ዝተባረኸ እዩ። ዝብላዕ እውን ኣይሰኣኑን እኮ እስራኤል። ኣለዉ እኮ ብህይወት፣ ብስጋ ማለት እዩ። ግናኸ ብርሃን ኣብ ጸልማት የብርህ ክብል ከሎ፣ ብዘይ ፍልጠት ኣምላኽ ምዃን ኣብ ጸልማት ኢኻ ትነብር ዘለኻ። ጸልማት እዩ። እስራኤል እዚ ጎዲልዋ እምበር፣ እቲ ናይ ምድሪ ነገር ክሳዕ ሕጂ ኣእምሮኦም ዝተባረኸ እዩ። ኩላትና ንፈልጦ ኢና። እስራኤል ማለት ሓያል ማለት እዩ። ዝተባረኹ እዮም። ኤናይ ግን ዓለምሲ ተትፈልጦ ነይራሲ ነቲ ጎይታ ክብርስ እንታይ ምገበረቶን? ኣይምሰቐለቶን። ጠፊእዎም ግን፣ እዚ ኩሉ እናገበሩ፣ እዚ ኩሉ እናተመራመሩሲ ሓደ ነገር ጠፊእዎም። እንዳተመራመሩ እውን ብርሃን ፈጢሮም ንሰብ ገለ እንዳገበሩሲ ንባዕሎም ግን እቲ ብርሃን ኣይኮኑን ዘለዉ። ስለዚ እንታይ እየ ዝብል ዘለኹ? ፍልጠት እንድሕር ዘይብልካ፣ እዚ ናይ ክብሪ ብርሃን እንድሕር ዘይበሪህልካ፣ ኣብ ጸልማት ኢኻ ዘለኻ። ብክርስቶስ ኣሚንካ ዲኻ? እወ ኣሚንካ። ናበይ ትኸይድ ግን ካብ ሽዑ እኒኦ ኣይትፈልጥን ኢኻ። ብርሃን ፍልጠት መጺኡ ጎደናኻ ዘብርሆ፣ መንገድኻ ዘብርሆ። እቲ ብኣይ ዝኣምን፣ ኣነ ብርሃን ዓለም እየ። ብኣይ ዝኣምን ኣይክዕንቀፍን እዩ። ክኣቱ ክወጽእ፣ ምዕንቃፍ ዝበሃል የለን፣ ምግጫው ዝበሃል የለን። ብርሃን እዩ ኢልካ። ኣብዚኣስ ኣበይ፣ ካብዚኣ ናበይ ከም ንኸይድ ኩላትና ንፈልጥ ኢና። እታ ብርሃን እንታይ ኮይና ኣላ? በሪሃ ኣላ። ኢየሱስ ጎይታ እዩ። ሰብ ግን ካብ ፍልጠት ኣምላኽ እንዳረሓቐ እንድሕር ከይዱ ኣብ ግብ ዝበለ ጸልማት እዩ። ኢየሱስ ጎይታ እዩ። ኣሜን ዶ ቅዱሳን? የሱስ ጳውሎስ እንታይ ኢሉ? ኣሜን ዶ ቅዱሳን? ኣይተዓዙለይ ደሓን፣ ኣነ እንድሕር ውሽጠይ ነዲዱ ቁሩብ ክስታይ ይኸውን። ስምዒት እኳ ኣይኮነን፣ ግን ቁሩብ ኣሎ ፍንሕንሕ ዘብለካ ነገር ኣሎ። ኢየሱስ ክገርመኩም፣ ኣነ ምንም ድንብርጽ ኣይብለንን። ናይ መጻኢ ገለ ኣይከብደንን። ኢየሱስ ጎይታ እዩ። እግዚኣብሔር ከኣ ኣብ ቅድሚ ኣምላኽ ኣይሕሱን እዩ። ሓንቲ ነገር ኢልና፣ ግና ገዛ ተኻሪና ክንጅምር ከለና 250 ነይረናና። ንኔክስት ማንዝ ዘኽፍል ከማን ኣይነበረን። ግን ብለይቲ ጎይታ መጺኡ፣ "ሱቕ ኢልካ መሃር፣ ኣነ ገዛኻ ክኸፍሎ እየ፣ ክራይ ገዛኻ ከደመልካ፣ ሪላክስ ጥራይ ንበር እዩ ዝብለካ። ኢየሱስ ጎይታ። ኦፍ ኮርስ ኮፍ ኢልካ ኣይኮነን ክሰርሕ ኣለካ። ኢየሱስ ጎይታ እዩ። ግን ሱቕ ኢልካ መሃር። ሱቕ ኢልካ ምምሃር ናይዚ ማሕበር ስራሕ ነቲ ኣምላኽ ሓቂ ነቲ ሰብ ከተብርሃሉ። ኣባና ዘሎ ህዝቢ ብርሃን ሓቂ ተዘይበሪህሉ ከመይ ጌርና ኢና ካብ ደገ ሰብ ከነምጽእ ንሓስብ ዘለና ኣሕዋት? ከመይ ጌርካ ኢኻ ከተምጽእ? ኣብ መንጎና ዘለዉ ነዚ እኳ እዩ ይሁዳ እንታይ ኢሉ? በቃ ነቶም ዘይተረድኦም ኣረድዎም፣ ተጓየዩ፣ ተመጣጠሩ፣ እቲ ብርሃን ክርድኦም፣ እቲ ናይ ዘላለም ህይወት ክርድኦም። ሓንቲ ወይ ከዓ መሲለልኩም እየ፣ ሰሃራ ትፈልጥዎ ኢኹም። ኣብ ሰሃራስ ተጠማመቲ ተሓላሉ እዩ፣ ደሮና እዩ ዝኸድነካ። ምኽንያቱ ብማኪና ኢኻ ትኸይድ። ሑጻ ክንዲ ጎቦ እዩ ዝኸውን። ያው ትፈልጥዎ እዮም በዓል ሃብቶም፣ ብኡ ሓሊፎም፣ ብኡ ሓሊፍና። ሓንቲ ትገብራ እንታይ? ክትጠማመት ኣለካ፣ መን ጠፊኡ ስለ ዘይትፈልጥ። እቶም ዝዝውርዋ ከዓ ጽሉላት ስለ ዝኾኑ፣ ድራግ እናሰተዩ ስለ ዝኾኑ፣ ሊብያውያን። ኣብ መንጎ ቤተ ክርስቲያን ከ እንታይ ኢሉ? ብርሃን ዘይበርሀሉ ኣረድኡ፣ ተጓየዩ፣ ተፋጠሩ። ብርሃን ይረዳእ እዩ፣ ህይወት ይረዳእ እዩ። ብሽዑ ሽዑ እንታይ ክንከውን ኢና? ኩላትና ናብታ መንግስቲ ወረስቲ ንኸውን። እግዚኣብሔር ይባረኽ። ፍቕሪ ሓቂ ዝበሃል እዚ ኣሕዋት፣ ኢየሱስ ጎይታ። ኣሜን ዲዩ ቅዱሳን? ስለዚ ጳውሎስ እንታይ ኢሉ? እቲ ወንጌልና ስውር እኳ እንተኾነ ኣብቶም ዝጠፍኡ እዩ ዝተሰወረ። ኣብ መን እዩ? ኣብቶም ዝጠፍኡ፣ ኣብቶም ዘይበርሃሎም። እዚ ወንጌል እንታይ እዩ? ስውር እዩ። ኣምላኽ እዛ ዓለም እዚኣ እንታይ ገይርዎም ኣሎ? ኣእምሮኦም ዓሚትዎም ኣሎ። ኣብ ቤተ ክርስቲያን ዘሕዝነኒ ንሱ እዩ። ንሰብሲ ኣእምሮ ክዕመት ከሎ ኢለኩም እየ፣ ተጠንቀቁ። ሓንቲ ዳይሬክሽን ሒዝካ ምኻድ ይከኣል እዩ ካብ መጽሓፍ ቅዱስ። ሓንቲ ዳይሬክሽን። መብዛሕትኦም ኣገልገልቲ ዝገብርዎ ሰብ ሓንቲ ዳይሬክሽን ሒዞም እዮም ዝኸዱ። ባላንሱ ዘይሓለወ ብሓንቲ ጎደና ጥራይ እዮም ዝኸዱ። ተጠንቀቁ። እቲ ሰብ ከኣ እንታይ እዩ ዝኸውን? ኣእምሮ ይዕውር፣ ክርኢ ይክእል ምሽ። ስሕተት ዝበሃል ከኣ እንታይ እዩ? ንሓንቲ ሓቂ ካብታ ካልእ ሓቂ ክፈልያ ዝፍትን። ሓንቲ ሓቂ ካብ ካልእ ሓቂ ኣይፍለን እዩ መጽሓፍ ቅዱስ። የሱስ ጎይታ። ስሕተት ንብሎ ግን ሓንቲ ሓቂ ሒዙ ክኸይድ ዝፍትን፣ ነቲ ካልእ ሓቂ ከኣ ምስቲ ካልእ ሓቂ ዘየሰማምዕ፣ እዚ ስሕተት እዩ። ዳትስ ዋይ ብፍላጥ ኮነ ብዘይፍላጥ ኣብዚ ዓቢ ጌጋ ዝግበር ማለት እዩ። ኢየሱስ ጎይታ እዩ። እቲ ብርሃን ወንጌል ኢሉ ናይ ኣምላኽ ክብሪ፣ ንሱ ኸኣ ምስሊ ኣምላኽ ምእንቲ ከየብርሃሎምሲ፣ ኣምላኽ እዛ ዓለም እዚኣ ንሓሳብ እቶም ዘይኣምኑ እንታይ ገበሮ? ኣዕወሮ። ስለዚ እዮም ኣህዛብ ኣብ ፍጹም ጸልማት ዝነብሩ። እቲ ወንጌልና ስውር ተኾነ እኳ ኣብቶም ዝጠፍኡ እዩ እምበር ኣባና ግን ብርሃን እዩ። ኢየሱስ ጎይታ እዩ። ኣባና ግን ብርሃን እዩ። ሕጂ ከም ሊቀ ካህን ኣነ መጺአ ዓመት ዓመት ድዩ ዋላ ሰሙን ሰሙን ተማሒርኪ ኣለኺ ክብለኪ ኣሜን ኢልኪ ክትከዲ። ኣባኺ ብርሃን። እስከ ኣሜን በሉ። ንዓና ግሉጽ እዩ። እግዚኣብሔር ይባረክ። ተተሰወረ ቃል ኣምላኽ ንእግዚኣብሔር ንምንታይ ኢና ኣብርሃለይ ንብሎ? ንዓይ ክበርሃለይ እምበር እቲ ቃልሲ ብሩህ እዩ። ኢየሱስ ጎይታ እዩ። እቲ ቃልሲ ንዓይ ንዓኻትኩምን ግሉጽ እዩ። ጎይታ ይኽበር። ደሓር እንታይ ኢሉ? እቲ ካብ ጸልማትሲ ብርሃን ይብራህ ዝበለ ኣምላኽ እዩ እሞ፣ ንብርሃን ፍልጠት ናይ ኣምላኽ ክብሪ ብገጽ የሱስ ክርስቶስ ኣብ ልብና ኣብርሆ። እስከ ኣብርሆ በሉ። ኣብርሆ እስከ በሉ። ኣብ ዘፍጥረት እንታይ ኢሉ እግዚኣብሔር? ግብ ዝበለ ጸልማት ነይሩ፣ ብርሃን ይኹን ኢሉ። ብርሃን ምስ መጸ እቲ ጸልማት እንታይ ኮይኑ? ተገፊፉ ኸይዱ። እነግረካ ኣለኹ፣ ብክርስቶስ ኢየሱስ ፍልጠት ሓቂ ምስ መጸ፣ ዝኾነ ይኹን ጸልማት ካብ ህይወትና ተገፊፉ እዩ ዝኸይድ። ካብ ኣጋንንቲ ዝኸፍአ ድንቁርና እዩ። ካብ ኣጋንንቲ ዝኸፍአ ዘይምፍላጥ እዩ። ብዛዕባ እቲ ተምልኾ ኣምላኽ ዘይምፍላጥ ንባዕሉ ድንቁርና እዩ። ይቕሬታ፣ ቃል ኣምላኽ ከምኡ ስለ ዝብሎ እዩ። ጻረፍ ኣይኮንኩን ዘሎ። ብሰሪ እቲ ኣባታቶም ዘሎ ድንቁርና ሓሳባቶም ጸልሚቱ ዝብል ኣሎ ኣብ ኤፌሶን። ኣሕዋተይ፣ ካብ ምስ ኣጋንንቲ ክትቃለስ ምውዓል፣ ጌታ ሆይ ብርሃንካ ኣብርሃለይ። ግልጺ ገይረ ክርኢ። እግዚኣብሔር ይባረክ። ንሕና እኮ ሕጂ መን እዩ ጋኔን መን እዩ ጸልማት ኣይንፈልዮን እኮ። ሰኣን ፍልጠተይ ድዩ ሰኣን ድኻመይ ድዩ እንታይ ዝኸውን ዘሎ ኣይንፈልጥን። ብሃውሪ ኢና ንኸይድ። እቲ ክርስትና ከምኡ ስለ ዝጸናሕና። ሓቂ ኢልና ዝሓዝናዮ ብዙሕ ነገር ኣሎ፣ ግን ሓቂ ዘይኮነ። ፈቲኹም ጸሊኹም ክእመን እዩ ዘለና፣ ከራግፎ ኣለዎ። ሽዑ እዩ ፈውሲ ዝመጽእ። ኢየሱስ ጎይታ። ነዚ ጳውሎስ እንታይ ኢሉ? ናይ ሕቡእ ነውሪ ነገር ከማን ሓዲግና ኣለና። ንምንታይ? ዝዛረበሉ እኳ ዘሕፍር እዩ። ኣብ በዓል ጳውሎስ ግን እቲ ብርሃን ሓቂ እንታይ ገይርዎ? ኣባታቶምሲ ጸልማት ወይ ናይ ሕቡእ ነውሪ ዘይብሉ እዩ። እዚ ማለት ንስኻትኩም ሳላ እቲ ዝነገርኩም ቃል ድሮ እንታይ ኢኹም ኢሎም? እስከ ዓው ኢልኩም በሎ። ኣጆኹም ንመሃር ኢና ዘለና፣ ኣይትፍርሁ። ሳላ ዝነገርኩም ቃል እንታይ ኢኹም ኢሎም? ንጹሓት፣ ጽሩያት። ሳላ ኣየናይ? ሳላ እቲ ዝነገሮም ቃል። ኢየሱስ ጎይታ። ወዲ እንዳወዳእኩ እየ፣ ሓንቲ ምሳሌ ክነግር እየ። ያው እግዚኣብሔር ይባረክ። ሓደራ ክብለኩም እየ። ኣነ ጸሎተይ እዚ፣ ጸሎተይ እዚ፣ ጸሎተይ እዚ፣ ጸሎተይ እዚ። ሰብ ኣዒንቱ ልቡ ክኽፈት። ጳውሎስ ንሰብ ኤፌሶን ዝጋደለሎም ዝነበረ፣ የስ፣ ኣሚኖም እዮም፣ ቃል ተቐቢሎም እዮም። ኣዒንቲ ልብኹም በሪሁ። ኣምላኽሲ መንፈስ ምግላጽን መንፈስ ጥበብን ክበኩም። ረእይዎ እሞ፣ ካብዚ ዝዓቢ ጸሎት ኣሎ? መንፈስ ምግላጽን መንፈስ ጥበብን ክበኩም። እሞ ኣዒንቲ ልብኹም በሪሁሲ፣ ተስፋ ጽዋዕኩም፣ ርስቲ ክብሩ ምስ ኩሎም ቅዱሳን እንታይ ምዃኑ ክትፈልጡሲ፣ እዚ ይልምነልኩም ኣለኹ ካብ ኣቦ። ኢየሱስ ጎይታ እዩ። ኣሚንኩም ኢኹም፣ ግን ብርሃን ክበርሃልኩም ይደሊ ኣለኹ። ድሒንኩም ኢኹም፣ ግን እዚ ብርሃን ክትርእይዎ እደሊ ኣለኹ። እዚ ብርሃን ተዘይበሪህልኩም ናበይ ምዃንኩም ከማን ኣይትፈልጡን ኢኹም። ስለዚ ዕዩ ኣይወደን፣ ለይትን መዓልትን ክጽዕር ኣሎ፣ ክጋደል ኣሎ፣ ክምህር ኣሎ፣ ክጽልየሎም ኣሎ፣ የዒንቶም ክበርህ፣ ነቲ ፍልጠት ሓቂ ክፈልጥዎ፣ ርስቲ ክብሪ ቅዱሳን እንታይ እዩ ክፈልጥዎ። ስታክ ከይኮኑ። ኣሜን ድዩ? በቃ ኣነ እዚኣ እዩ ኣብዚኣ ሽማግለ ክሳዕ ዘለኹ እዚኣ ጎይታ ኣብ ልበይ ክገብሮ ዝሃበኒ፣ ቤተ ቤት ጌትካ ኣብጽሕ ኣይበለኒ፣ ኬድካ ጸሊ ይበለኒ፣ ምህሮ ክርስቶስ መሃር እዩ። ጎይታ ባርኮ። ሓውና ኸኣ ድንቂ ገይሩ ምሂርዎ። እግዚኣብሔር ይባረክ። እስከ ኣሜን በሉ። ኣይተባህልኩም። ኣነ ከምኡ ኣይተባህልኩም። እታ ዝፈልጣ ሓንቲ ኣገልጋሊ ማለት ሙሴ እንታይ ኢልዎ? የትሮ መጺኡ። ናይ ዘመንና ኣገልገልቲ መን የድልዮም? የትሮ። ገዛ ገዛ ኬድካ መን ኢልካ? ደደው ኢልካ በየን ኣቲኺ በየን ወጺኺ መን ኢልካ? እንታይ ክጠቕማ እዩ? እንታይ ክጠቕማ እዩ? ሓደ ሓው ምስክረለይ ከሎስ ምሸት ምሸት ንጽሊ ኔርና ኢሉ ምስ ሓደ ኣገልጋሊ። ምሸት ምሸት። እሱ ምስ ከደስ ህይወቱ ባዶ ጸኒሓቶ። ባዶ። ኣበይ ተወኪሉ ጸኒሑ? ኢየሱስ ጎይታ እዩ። ኣብ ፐኒኤል ግን ከምኡ የለን። ኣብ ፐኒኤል ናጽነት እዩ ዘሎ። እግዚኣብሔር ይባረክ። ኢየሱስ ጎይታ እዩ። ብገዛእ ርእስኻ ክኢልካ ብርሃን ፈሊጥካ ደው ክሳዕ ትብል ከኣ ክንጋደል ኢና። እግዚኣብሔር ይባረክ። ብጸጋ ኣምላኽ። የትሮ እንታይ ኢልዎ ንሙሴ? ኣንታ ሙሴ፣ ንኹሎም ክሰምዖም ክትውዕል፣ ንስኺ ኸ እንታይ ጉዳይኪ? ወይ እግዚኣብሔር፣ ሎሚ ይውረድ እሞ ኣምላኽ የድሕነና። ንስኻ ኸ እንታይ ኢኻ ተባኢስና? ንስኻ ኸ እንታይ ኢኻ ኮንካ? ተሪሮም እዮም ዝውዕሉ። ኣንታ ሙሴ ኢልዎ፣ ከምዚ ይኮነን። ኣምላኽሲ ብየትሮ ተጠቒሙ ማለት እዩ። እስኻ ኣብ ቅድሚ እግዚኣብሔር ኩን። እቲ እግዚኣብሔር ድብለካ ነቲ ህዝቢ መሃሮ። ትፈልጡ ዲኹም? ሕጂ ቁሩብ ኮይንና ኢና እምበር 100 200 እንተንኸውን ብፍጹም መን ይሓሚሙ ከማን ኣይትፈልጥን ኢኻ። ኣብ ቅድሚ እግዚኣብሔር ተኾንካ ግን እግዚኣብሔር ንልቡ ህዝቢ ይዛረብ፣ ይፍውስ፣ ድሓዘነ ተሎ የጽናዕ። ምኽንያቱ እቲ እሱ ዝብለካ ንገሮ፣ ሓላቑ ግን ግበረሎም። ተኸቢድዎም ጥራይ ናባኻ ይምጽኡ። በኣ ተዘየለ ነዚ ህዝቢ ከተድክሞ ኢኻ፣ ንስኻ ኸኣ ደክም ኢኻ። ምኽንያቱ እቲ እግዚኣብሔር ዝቦ ምህሮ እዩ ነቶም ሰብ እንታይ ዝኾኖም? ዝጠቕሞም። ሕቶኦም እውን እንታይ ዝገብረሎም? ዝምልሰሎም። ኣምላኽ እዩ ኸኣ ንህዝቡ ንባሮቱ ምህሮ ዝህብ። እቲ ምህሮ ምስ ተዛረቡ እዩ ኣብ ቤተ ክርስቲያን ለውጢ ዝመጽእ። ኣሜን ድዩ ቅዱሳን? ኢየሱስ ጎይታ እዩ። ማቴዎስ 6 እሞ ንርአ፣ ብኣ ክውድእ እየ። በቃ ወዲአ እየ። ሶሪ፣ ኣንውሐልኩም ተኾይኑ። ማቴዎስ 6 ካብ 19 23። ኣሜን ድዩ ቅዱሳን? ኣብዚኣ ንቕሕ ንቕሕ ኢልኩም ስምዑኒ እሞ በዚኣ ክውድእ። በጃኹም ሓደራኹም። ሓደራኹም፣ ሓደራኹም። ገዛ ከይድና ኮፍ ክንብል ኢና። ኢየሱስ ጎይታ እዩ። ኢየሱስ ጎይታ እዩ። ማራ ምቾትካ ጽቡቕ ኣይኮነን። ክብሪ ንኣምላኽ፣ ንሓደ ሓደ ግዜ ዋጋ ምኽፋል ጽቡቕ እዩ። ነቲ ፍልጠትሲ፣ ሕጂ ሪኢኹም ክርስትያን ፍልጠት ክበሃል ከሎ ከምዚ። ምህሮ ክበሃል ከሎ ከምዚ ርኢ ኣለኹ ተሪካ ከዓ ክልተ እዝኑ ክትርኢ። ከምዚ ርኢ ኣለኹ፣ ሓደ ደበና፣ ዓቢ ብርሃን ርኢ ኣለኹ፣ ናብ ስባይ ክመጽእ፣ እንታይ እቲ ብርሃን፣ እንታይ እቲ ደበና ግን ኣይትፈልጥን። ናይ ብሓቂ ናብ ከምኡ ለዊጥናዮ ነቲ ሰብ። ሕጂ እቲ ፍልጠት እንታይ ይመስሎ ሰብ? መንፈስ ቅዱስ ዘይብሉ። ወይለይ፣ መንፈስ ቅዱስ ዳኣ ኣብቲ ፍልጠት እዩ ዘሎ። ፈቲኹም ጸሊኹም ኣብ ምህሮ ክርስቶስ መንፈስ ቅዱስ ኣሎ። ኢየሱስ ጎይታ። ከመይ ጌርካ ክትነጻጽሎ? እሱ ካብ ርእሱ ይዛረብኒ እኮ እዩ። ሰብ ግን እንታይ ይርድኦ? መንፈስ ቅዱስ በይኑ ዝዓዪ፣ ፍልጠትካ በይኑ ዝዓዪ። ከምኡ ይኮነን። ኢየሱስ ግን እንታይ ኢሉ? እሱ ካብ ርእሱ ይዛረብ እንታይ ማለት እዩ? ኣነ ንሱን ሓደ ኢና ማለት እኮ እዩ። ካብቲ ሓደ ኣምላኽ ዝመንጨወ እዩ ዝምህረኩም። ክብሪ ንኣምላኽና ይኹን። ክትነጻጽሎስ ኣይትኽእልን ኢኻ። የሱስ ከኣ ኢሉ፣ እዘን ዝበኩም ዘለኹ ቃል ህይወት እየን፣ መንፈስ ድማ ኢየሱስ ኮይኑ። እንታይ ኢሉ? መዝገብካ ኣብ ዘለዎ ኣብኡ ድማ ልብኻ ኣሎ። ስለዚ ብልዒ ኣብ ዘይበልዖ፣ ነቐዝ ኣብ ዘየንቅዞ፣ ሰረቕቲ ውዒቶም ኣብ ዘይሰርቅዎ፣ ኣብ ሰማይ ደኣ መዝገብ ግበሩ እምበር፣ ብልዒ ኣብ ዝበልዕዎ፣ ነቐዝ ኣብ ዘንቅዞ፣ ሰረቕቲ ውዒቶም ኣብ ዝሰርቅዎ፣ ኣብ ምድሪ ንኣኻትኩም መዝገብ ኣይትግበሩ። ናይ ስጋ መብራህቲ ዓይኒ እያ። ዓይንኻ ጥዕይቲ እንተኾነት፣ ብዘሎ ስጋኻ ብሩህ ይኸውን። ዓይንኻ ሕምምቲ እንተኾነት ግና፣ ብዘሎ ስጋኻ ጸልማት ይኸውን። እምበኣርሲ፣ እቲ ኣባኻ ዘሎ ብርሃን ካብ ጸልመተ፣ ጸልማቱ ክንደይ ዓቢ ዘይከውን። ክልተ ነገር ከርእየኩም። ኣብ ጎይታ ምስ መጻኹም፣ ዓይንኻ ጥዕይቲ እንተኾነት ትብሎ ዘሎ፣ እቲ ተቐቢልካዮ ዘለኻን ሒዝካዮ ዘለኻን ፍልጠት ኣምላኽ ጥዑይ እንተኾይኑ፣ ብዘሎ ነገርካ ብርሃን እዩ። ብጀካ ናይ የሱስ ፍልጠት ብርሃን የለን። ካልእ ኩሉ ጸልማት እዩ። ተጠንቀቑ። ኣብዚኣ ጎይታ ክሊር ገይርዎ እዩ። ዓይንኻ ሕምምቲ እንተኾነትክ፣ ብዘሎ ነገርካ ጸልማት እዩ። እቲ ኣባኻ ዘሎ ብርሃን ካብ ጸልመተ ደኣ ኣዋዳድቑ ክንደይ ዓቢ ዘይከውን። ካብኡ ናበይ ከይዱ ጎይታ? ንኽልተ ጎይቶት ክትግዝኡ ኣይትኽእሉን እዮም። ገለገለ ፍልጠት ብልሖ ዝበልዖ፣ ሰረቕቲ ዝሰርቅዎ፣ ነቐዝ ዝረኽቦ እዩ። ገለገለ ፍልጠት። ስለዚ መዝገብኩም ኣበይ ኣይትግበሩ እዩ ዝብል ዘሎ? ኣብዚ ምድሪ ትግበሩ። ገለገለ ምህሮ ተሪኢኹሞ፣ ካብ ምድርን ምድራዊ ነገርን ሓሊፉ ካልእ፣ ኣብ ካልእ ኣየብጽሓካ። ኣብ ካልእ ኣየብጽሓካ። ስለ ዝጸለና፣ ስለ ተመነና ኮና ናብዛ ዓዲ መጺና። እግዚኣብሔር ፍቓዱ ስለ ዝኾነ። እምበር ሓንቲ መዓልቲ እኳ ጸሊና ኣይንፈልጥ። ኣነ ሓንቲ መዓልቲ ስለ ሓዳር ከማን ሃበኒ ኢለ ኣይፈልጥ። ሓንቲ መዓልቲ እየ ጸልየ። ሓንቲ መዓልቲ ምስ ጸለኹ፣ ሓንቲ መዓልቲ ለይቲ ድምጺ ሰሚዐ። ተወዲኣ። ከምዚ ራህዋ ገለ ከይመስለኩም። ሓንቲ መዓልቲ ተጠንቂቕካ ስማዕ፣ ተጠንቂቕካ ከኣ ተኸደን ዝብል ድምጺ ሰሚዐ። እዛ ዝጸለኹዋ ከማን ብመንፈስ ቅዱስ ምሪት እየ ጸልየ። ኣብ ልበይ ስለ ዝወጸ። ኢየሱስ ጎይታ እዩ። ማለት ስለ ዘበድካ ኣይኮንካን ኣብ ሓደ ነገር ምድርን ምድራዊ ነገርን ትረክብ ኣሕዋተይ። ነገር ግን እንታይ እዩ ዝብል ዘሎ? ነዞም ደቀ መዛሙርቱ ክዛረቦም ከሎስ፣ ኣታ ሓወይ፣ ዓይንኻ ጥዑይ ተኾነ፣ ብዘሎ ስጋኻ እንታይ እዩ? ብሩህ እዩ። ከምዚ ጳውሎስ ዝብል ዘሎ፣ ኣብ ልብና እንታይ ገበሮ? ኣብርሆ። ነውሪ ዝበሃል ኣባና የልቦን። ኢየሱስ ጎይታ እዩ። ራእይኹም፣ ራእይኹም ማለት ሓንቲ ራእይ ኣላ። ራእይኻ ኣብ ሰማይ ተኣርኒባ ዘላ ኣኽሊል። ኢየሱስ ጎይታ እዩ። እስከ ኣሜን በሉ። ኣብ ምድሪ ኸኣ ኪዱ ንኹሉ ፍጥረት ወንጌል ስበኹ። ኣብ ሜልበርን ካልእ ራእይ ኣሎ ድዩ? ካልእ ራእይ ኣሎ ናይ ሓበሻ? ኣብ ናይ ሓበሻ ደኣ እንታይ ራእይ ክበካ እግዚኣብሔር? የለን። እቶም ዘለና ውሱናትን ውሑዳትን ኢና። እግዚኣብሔር ይመስገን። ኪዱ እዩ እቲ ራእይ። ካልእ ኣይኮነን። እንድሕር መንፈስ ክትከውን ደሊኻ ኸኣ ፈትን። ከምዞም ንማርስ ዝኸዱ ዝፍትኑ ዘለዉ ተመራመር፣ ፈትን። መንፈስ ክትከውን ኣይትኽእልን ኢኻ፣ ስጋ ኢኻ። ኢየሱስ ጎይታ። ወላ ሓንቲ ነገር ክትልወጥ ኣይትኽእልን ኢኻ፣ ኣብ ምድሪ ወላ ሓንቲ ትኸውን ኢኻ። መወዳእታኻ ኣነ ክነግረኩም፣ ወይ ጽሉል ክትከውን ኢኻ፣ ወይ ብጭንቀት ክትውቃዕ ኢኻ። ኣብ ከምዚ ምህሮታት ኢኻ ማለት እዩ። እዚ ዝተረጋገጸ ነገር እዩ፣ ንግደፎ። ኢየሱስ ጎይታ። ግን ራእይኹም ኢሉ፣ ዓይንኻ ራእይኻ ብርሃን ተኾይኑ፣ ዝፍልጠት ተረኺብካ፣ ንኽልተ ጎይቶት ክትግዝኡ ኣይትኽእሉን ኢኹም። ኣብዚ ዘሎ እቲ ምስጢር። ንምንታይ ናብኡ ከይዱ ጎይታ? ደሓር ብዝበልዖ ብዝሰትይዎ እንታይ ትበሉ? ኣይትጨነቑ እዩ። እግዚኣብሔር ይባረኽ። ረእይዎ። ዓይንኻ ሕምምቲ ተኾይና ዝብሎ ዘሎ ኸኣ እቲ መንሽሮ ዝበሎ ጳውሎስ ሕማም ዘለዎ ትምህርቲ ምህሮ ክርስቶስ ዘይኮነ ብዛዕባኡ እዩ ዝዛረብ ዘሎ። ቀዳማይ ጢሞቴዎስ ምዕራፍ 6 እንድሕር ደኣ መዝጊብኩሞ ርኢኹሞ፣ ህድእ ኢልኩም ረኣይዎ። ዓይንኻ ሕምምቲ ዝኾነ፣ ምርዳእኻ እንድሕር ሕሙም ኮይኑ፣ ምርዳእኻ እንድሕር ደይጥዑይ ኮይኑ፣ ምርዳእኻ እንድሕር ምህሮ ክርስቶስ ዘይኮይኑ፣ ሒዝካዮ ዘለኻ ፍልጠት ናይቲ ሓቀኛ ፍልጠት ተዘይኮይኑ፣ ኩሉ ዘመንካ ጸልማት እዩ። ኣምላኽ ካብ ብርሃን ኣምጺካ፣ ካብ ጸልማት ኣምጺኡ ብርሃን ኣምጺካ፣ ኣብ ዝገደደ ጸልማት ትኣቱ። ከመይ መሲልኩም? ካብ ኤርትራ ናብ ኣውስትራልያ መጺኻ፣ ኣብ ድራግን ኣብ ገለን ተኣቲኻ፣ ግብ ዝበለ ጸልማት እዩ። ከምኡ እንዲ ኣሕዋተይ? ኣምላኽ ረዲእካ ኸኣ በታ ቅንዕቲ ጎደና ተኸይድካ ኸኣ ብሰላም ክትነብር ትኽእል። ክርስትና ኸኣ ከምኡ እዩ። ኢየሱስ ጎይታ እዩ። እቲ ሕምምቲ ዓይኒ ዝብሎ ዘሎ እዚ ግብ ዝበለ ጸልማት እዩ፣ ናይ ዘላለም ሞት እዩ፣ ዕንቅፋት ዝመልኦ ህይወት እዩ፣ ነውጺ ዝመልኦ ህይወት እዩ። ፍቕሪ ገንዘብን ምድራውን እዩ እዚ። ኣሜን ዶ ቅዱሳን? ይርዳእና ደሎ? ኢየሱስ ጎይታ እዩ። ክብርና ኣምላኽና እዩ። በዚኣ ጉዲ ስሙ ይባረክ። ጎይታ እዚ ናይ ምድሪ ጓሕጢጡ ተውፂልኩም ብሓቂ ኣኽሊል ክብሪ ወርስቲ ክንከውን ኢና። ኢየሱስ ጎይታ እዩ። ግን ብዛዕባ ሰራሕትን ኣስራሕትን ምስ ተዛረበስ እዚኣ ብጣዕሚ ስለ ዝገረመትኒ እያ። በዚኣ ጉዲ ቀዳማይ ጢሞቴዎስ 6 ደሓርስ እንታይ ኢልዎ? ሓደ እኳ ካልእ ምህሮ እንተመሃረ፣ ረእይዎ፣ ካልእ ምህሮ እንተመሃረ፣ በቲ ጥዑይ ቃል ጎይታና የሱስ ክርስቶስ፣ በቲ ኣምልኾ ዘለዎ ምህሮ እንተዘይተጻሕዘ፣ ንሱ ኢሉ፣ ረእይዎ፣ ብኽትዕን ብዘብእስ ዘረባን ሓሚሙ እዩ እምበር፣ ሓንቲ እኳ ዘይፈልጥ ንፋሕ እዩ። ካብዚ እዩ ቅንኢ፣ ባእሲ፣ ጸርፊ፣ ሕሱም ጥርጥር ናይቶም ሓሳቦም ዝጠፍአ፣ ሓቂ እውን ዝሰኣኑ ሰባት ብርቱዕ ጽልኢ ዝመጽእ፣ ካብ ከምዚኦም ዘመሰሉ ረሓቕ። ካብዚ ግን ካበይ ዝመጽእ ኢልዎ? ካልእ ምህሮ፣ እስከ ካልእ ምህሮ እንተመሃረ በሉ። ሰበቡ ንርኢ ኣለና። ሰበቡ ይረኣየና ኣሎ። ናይ ክርስቶስ ምህሮ እንታይ ኢልና? ካብ ሞት ናብ ህይወት ይወስድ። ኣብ ህይወትና ዝነበረ ጸልማት የብርህ። ፈጺሙ ኸዓ ጸልማት ክሕዞ ኣይክእልን እዩ። ብርሃን ስለ ዘለና ኸዓ ናበይ ንኸይድ ንፈልጥ፣ ከመይ ጌርና ንኣቱ ንወጽእ ንፈልጥ ኢና። እዚ ቃል ሓቂ ስለ ዝበርሃ ኢየሱስ ጎይታ። እቲ ዝገርመኒ ግን ንሱ ኣይኮነን። እዚኣቶም ኣምልኾስ መገባብሮ ረብሓ ዝመስሎም ከም ዝኾነ ዝመስሎም እዩ። ግና ኣምልኾ ምሳይ ኣኽለኒ ምባል ዓቢ ረብሓ እዩ ኢሉ ይቕጽል። እቲ ዝገርመኒ ግን፣ እቲ ዝገርመኒ ከመይ ገይሩ ተሓሒዝዎ? ሪኢኹም? ከመይ ገይሩ ተሓሒዝዎ? ካልእ ምህሮ ተማሃረ እዩ ዝብል ዘሎ። ካልእ ምህሮ ተማሃረ ኢሉ ጀሚሩ ኣሎ። ደሓር ከኣ እዞም ከምዚኦም ዝበሉስ ኣምልኾሲ መገባብሮ ረብሓ ከም ዝኾነ እዩ ዝመስሎም። እንታይ ዝመስሎም? እቲ ኣምልኾሲ መነባበሪ እዩ። እቲ ኣምልኾስ በቃ ከምዚ እዩ። ጎይታ የሱስ ክርስቶስ ሲ መስለጢ መቕንዒ እምበር ኣምላኽ ምዃኑ ይፈልጥዎ። ሳክሰስ ትኸውን፣ ናይ ምንታይ ሳክሰስ? ህይወትካ ኣጥፊእኻ ሳክሰስ ተኾንካስ እንታይ ክዓብሰካ? ግብ ዝበለ ገሃነም ኣቲኻሲ ኣብዛ ምድሪ ተተዓወትካስ እንታይ ይዓብሰካ? ጎይታ ዶ ይሕጎስ መስለኩም? ግን እግዚኣብሔር ንህዝቡ ይባርኽ እዩ፣ ኣእምሮ ይህብ እዩ። እግዚኣብሔር ይመስገን። ኣብዚ እውን ጽሒፍዎ ኣሎ፣ ክህብትሙ ዝደልዩ ብኣምላኽ እምበር በቲ ንብረት ከይውከሉ ከይምክሑ መዓዶም እዩ ነቶም ናቱ ሃብታማት። ኢየሱስ ጎይታ እዩ። ኣሜን ዲኹም ቅዱሳን? ከመይ ገይሩ ኣተሓሒዝዎ? ካልእ ምህሮ ዝምህር ኢሉ እዚ ሕማም፣ እዚ ሕማም፣ እዚ ሕማም ዘለዎ እዩ። እቶም ሰባት ከ እንታይ ይመስሉ እንተ ኢሉሲ፣ ኣምልኾ መገባብሮ ረብሓ ዝመስሎም። እንታይ ኢሉ ግን፣ ኣምልኾ ምሳይ ኣኽለኒ ምባል ዓቢ ረብሓ እዩ። ቀለብናን ክዳንናን እንተለና ይኣኽለና። ማርቸዲስ ክበካ፣ ቪላ ክበካ። ገሊኦም ኬድካ ክሌም ግበር ኣብቲ ኣበ ጊደስ እንታይ ኣምሲሉ እዩ ክገድፈልካ ገዛ? ኣበ ጊደ ዝበሃል ቤት ሙዚቃ ዘለዎ ኣብ ኣስመራ ኣሎ። ክሌም ግበር እሞ ክንደይ ዓመት ዝሸቀጥሉ ሰብኣይሲ ንስኻ ክሌም ጌርካስ ኣምላኽ ንዖም ኣምፂኡ ክእትወልካ። እዚ እዩ ሕማም ዝብሎ ዘሎ። እዚ እዩ ሕማም ዝብሎ። ምሽክናይ ኣበ ጊደ ንኣብነት ኢና መዋእሎም ስጋ ሕጂ ናይ ካሎ ካሴት ሸፍሎ። ከይድካ ኣብቲ ኣፍ ደጊኦም ክሌም ክትገብር ጎይታ እዛ ቤት እዚኣ እዛ ገዛ እዚኣ ሃበኒ ሳክሰስ ክኸውን፣ ሳክሰስ ክኸውን። እሶም ከዓ እሱ ይፈትይዎ። ደሞዙ ከዓ ካባና ኣይብሉካ። ብዘመን ጃንሆይ ነይሮም ሕጂ ኣለዉ። ኢየሱስ ጎይታ። ክብሪ ንኣምላኽና እዩ። ስለዚ እዚ እዩ ዝመስሎም እዩ። እቲ ክርስትናስ እዚ እዩ ዝመስሎም። ናይ ምብላዕ፣ ናይ ምስታይ፣ ናይ ምኽዳን፣ ናይ ሳክሰስ፣ ናይ ገለ፣ ናይ ሆሆ። ከምኡ ኣይኮነን። ኢየሱስ ጎይታ እዩ። ኣምልኾ ምስ ይኣኽለኒ ምባል፣ እዚ ብርሃን እዚ ምስ ይኣኽለኒ ምባል ዓቢ ረብሓ እዩ። ኢየሱስ ጎይታ እዩ። ጸልማት ኣየሸንፈካን እዩ። ናይ ዓለም ህይወት ኣየሸንፈካን እዩ። እንዳሰዓርካ ኢኻ ትኸይድ። ጥዕናኻ ኸኣ እንዳጠዓየ እዩ ዝኸይድ። መንፈሳዊ ህይወትካ እንዳጠዓየ እዩ ዝኸይድ። ምርዳእካ እንዳጠዓየ እዩ ዝኸይድ። ኣብ መወዳእታ ኸኣ ኣኽሊል ክብሪ ዘውህበካ ኤናይ ትምህሮ ክርስቶስ። እቲ ካልእ ክሰብኩኻ ዝውዕሉ ግን ኣየብርረካን እዩ። ኣኽሊል ኣየውርሰካን እዩ። ክዛዝማ ከሎ እታ ምዕራፍስ እንታይ እዩ? ኣታ ጢሞቴዎስ ኢሉ፣ ካብቲ ገሊኦም ተኣሚኖም ካብ እምነት ዘንቢሎም ዘለዉ፣ ብሓሶትሲ ፍልጠት ተባሂሉ ዘሎ ርኹስ ሃተውተው፣ ሃተውተውን ክትዕን ርሓቕ። ነቲ ሕድሪ እተዋህበካ ሓልዎ። ጸጋ ምሳኻ። ብጣዕሚ እየ ተደኒቐ እዚ ቃል ምስ ረኣኹ። ብጣዕሚ ገሪሙኒ በቃ። ቅድም ኣይርደንን እዩ ነይሩ። ካብ ላዕሊ እንታይ ኢሉ ጀሚሩ? ካልእ ዝምህሮ ዝምህር ኢሉ ጀሚሩ። ካብዚኦም ሰባት እንታይ ይስዕብ ኢሉ? ጽልኢ፣ ባእሲ፣ ሕመቕ፣ እዚ ኩሉ መንሽሮ ይመጽእ እዩ። ኣምልኾ ኸኣ መጋብሮ ረብሓ እዩ ዝመስሎም እዩ። ቀጺሉ ንሕና ግን ኣምልኾ ምስ ኣይኣኽለኒ ምባል ኣሎ። ኣብ ምድርስ ወላ ሓንቲ ይምጻና፣ ወላ ሓንቲ ከይንወስድ፣ ቀለብናን ንኽደኖ እንተለና ይኣኽለና። ምሽ? ኦኬ፣ እግዚኣብሔር ተባሪኹና ጸገም የብሉን። ክውድእ ከሎ ግን ኣታ ጢሞቴዎስ ወደይ እዩ። ካብዚ ብሓሶት ፍልጠት ተባሂሉ ዘሎ ርኹስ ሃተውተው እንታይ ግበር? ርሓቕ። እምበኣር ካብ ምህሮ ክርስቶስ ወጻኢ ኩሉሲ ርኹስ ሃተውተውን ክትዕን እዩ። እምበኣር ሰብሲ ካብዚ ክርሕቕ ይግባእ። ዘፍቅረካ ኣገልጋሊኻ፣ ዘፍቅረካ ባርያ ኣምላኽ እዚ ዝምዕደካ። ብሓሶት ፍልጠት ተባሂሉ ካብ ዘሎ ርኹስ ሃተውተው ርሓቕ። ንሕና ኣይንብልን ኢና ኣብዚ ዘበን። ትብዓት እውን የብልናን። ክንብል ግን ይግባኣና። ናይ ኤርትራ ቤተክርስትያን ሓጢኣት ኣሱ፣ እቶም ኣገልገልቲ። ኢየሱስ ጎይታ እዩ። ጽባሕ ንግሆ መታን ተዓዲመ ክኸይድ እሞ ከገልግልሲ ርኹስ ጌጋ እንዳረኣኹ ጌጋ ተዘይልዮ ዘይተርፈኒ እታ ክገብር። ኢየሱስ ጎይታ እዩ። ሃዋርያ ጳውሎስ ግን ኣብ ገለ ገለ እዋን ጢሞቴዎስ ናይ ሓቂ ወዱ ስለ ዝኾነ፣ መፈጸምትኡ ኸኣ ናይ ዘለኣለም ህይወት ክኸውን ስለ ዘሎ፣ ኣብ ገለ ገለ እዋን ሽም እንዳጠቐሰ ይነግሮ ነይሩ። ካብ እነ በዓል ክስቶ እነ በዓል ክስቶ ተጠንቀቕ። ሃዋርያ ዮሃንስ ንባዕሉ ከምኡ ኢሉ ነይሩ፣ ክስቶ ንትምህርትና ይጻረሮ፣ ካብኡ ተሓለዉ። ንተፍቅሮ ጉባኤ እዚ ኢኻ ትነግሮ። ኢየሱስ ጎይታ። ሓደ ፍልጠት ኣሎ፣ እሱ ኸኣ ብርሃን ፍልጠት ናይ ክብሪ ኣምላኽ። እሱ ኸኣ መን ኢልናዮ? ምህሮ ጎይታና የሱስ ክርስቶስ እዩ። እስከ ርእስና ኣድኒንና፣ ኣምላኽ ንህይወተይን ንዓኹምን ንዓይን ክረድእ። ኣሕዋተይ፣ ብሓቂ ነዚ ፍልጠት ተኣቢናዮ፣ ኣሕዋተይ፣ ነዚ ፍልጠት ተኣቢናዮ ህይወት ክንረክብ ክኸብደና እዩ። ጎደና ጸልማት ክንከይድ ክንጅምር ኢና፣ ክንጋጮ ክንጅምር ኢና። ኣብ ቅድሜና እውን ወላ ሓንቲ ዘይንርኢ ሰባት ክንከውን ኢና፣ ንሓድሕድና እውን ክንጋጮ ክንነብር ኢና። እስከ እግዚኣብሔር ሓንቲ ነገር እልምነካ ኣለኹ፣ ጎይታ፣ በጃኻ፣ እዚ ቃልሲ ህይወት ኣለዎ፣ ብርሃን ኣለዎ። እዚ ቃል እዚስ ፍሉይ እዩ፣ ኣሕዋተይ። ሒዘዮ ክቕመጥ ዘይኮነስ፣ ጎይታ፣ በጃኻ፣ ንዓይን ንኣሕዋተይን፣ ነወዳት ነዋልድ፣ ነዛ ጉባኤ ንፈልጦም ንኹሎም ቅዱሳን ኣብዛ ከተማ ንብሎ እግዚኣብሔር። እዚ ፍልጠት እዚ ክበርሃሎም፣ ብርሃን ክበርሃሎም ብክርስቶስ ንልምነካ ኣለና። ንዓይን ንኣሕዋተይን እግዚኣብሔር። ኣቦ በጃኻ ርድኣኒ ንበሎ ኣሕዋተይ። እግዚኣብሔር በጃኻ ትብሎ ኢኻ። እንድሕር ደኣ ግዜና ይኣብየና ኣሎ ኮይኑ ኣሕዋተይ፣ በጃኹም፣ በጃኹም፣ ጽባሕ ንግሆ ናይ ፍልጠት ሒዝና ኢና። መን ዝመሃረና እዩ ኣሕዋተይ? መንፈስ ቅዱስ ክምህረኩም እዩ፣ ኣቦ ከስተምህረኩም እዩ፣ ብርሃን ኣምላኽ ክበርሃኩም እዩ ተባሂሉ። ኣሕዋተይ፣ እስከ ንጸሊ፣ ኣብዚ ዘየለዋ ኣዴታት ንጸልየለን በጌታ በኢየሱስ ክርስቶስ። ኣብዚ ዘለዉ ኣወዳትና ንጸሊ፣ ብጌታ በኢየሱስ ህይወትና ንጸሊ፣ ኣገልገልትና እውን ንጸሊ፣ ናይ ክርስቶስ ምህሮ ክመጽእ፣ ንሰብ ዝጠቅም፣ ንሰብ ህይወት ብርሃን ዝኾነ፣ ጸልማት ዘይሕዞ፣ መጻኢኻ ራኢኻ ብርሃን ዝገብሮ፣ ናይ ክርስትና ጎደናኻ ብርሃን ዝገብሮ፣ ሓደ እኳ ኣይዕንቀፍን ኢሉ ብኣይ ድመላለስ ጎይታ የሱስ። ኣነ ብርሃን ዓለም እየ፣ ብርሃን ከለኩም ብብርሃን ተመላለሱ። ኣሕዋተይ፣ መጽሓፍ ቅዱስ ከለኩም ኣብ ገዛኹም፣ ቃል ኣምላኽ ከለኩም ኣብ ገዛኹም፣ ብኡ ንመላለስ ብብርሃን። ካብኡ ብርሃን ንውሰድ፣ ብርሃን ንቀበል። እስከ እቲ ምህሮ ክርስቶስ ኣሕዋተይ፣ ዘላለም ህይወት ዝሃበ፣ ክንደይ ድንቂ ነገር ዝገበረ፣ ካብ ሞት ናብ ህይወት ዘሳገረ፣ ብጌታ በኢየሱስ ስም ኣብ ጉባኤና፣ ብኣሕዋተይና፣ በገልገልቲ ንምጻእ። በኢየሱስ ስም ንጸሊ ኣለና። ዘይበርሃሉ ሎሚ ይብርሃሉ። ኣቦ ንጸሊ ኣለና። ማለትኩም ኮይኑ ሓንቲ ደቂቕ ንጎይታ ንለምኖ። ማለትና ኮይኑ ኣሕዋተይ፣ ማለትና ኮይኑ። ካብዚ ሰብ ናብ ዲቕ ዝበለ ስሕተት ዝኣቱ፣ ካብዚ ሰብ ናብ ዲቕ ዝበለ ጸልማት ዝኽተት። ጌታ ሆይ በጃኻ፣ ጌታ ሆይ በጃኻ። እቲ ብርሃን ፍልጠት ኣብ ልብና ይብራህ። ኣዒንቲ ልቦናና ይከፈት። ኣዒንቲ ልቦና እዞም መንእሰያት ይከፈት። ጌታ ሆይ ንልምነካ ኣለና እግዚኣብሔር። ሎሚ ወርቂ ብሩር ኣይንልምንን ጎይታ፣ ምንም ኣይንልምንን ጎይታ፣ ምንም ሃበና ኣይንብለካን እግዚኣብሔር። ህይወት ዝኾነና ብርሃን ሃበና። ብጌታ በኢየሱስ ስም ኣዴታት ቃል ኣምላኽ ይፍለጣ። ኣዴታት ቃል ኣምላኽ ይብላዓ። ብጌታ በኢየሱስ ስም ደቂ ኣንስትዮና እግዚኣብሔር ቃል ኣምላኽ ይብላዓ። ኣቦታት ቃል እግዚኣብሔር ይብልዑ እግዚኣብሔር። ብጌታ በኢየሱስ ስም ንልምን ኣለና እግዚኣብሔር ኣምላኽ። እዚ ፍልጠት ሓቂ እዚ ሒዝና ደው ክንብል ክንጸንዕ እግዚኣብሔር ኣቦይና ኣምላኽ። ካብቲ መልኣኽ ብርሃን ዘምስል ኣገልገልቱ ኣገልገልቲ ጽድቂ ተምሰሉ ኣይንግረምን ኢና እዩ። ኣሕዋተይ፣ ሓቀኛ ዘይኮነ ብርሃን ኣሎ። ናይ ኣምላኽ ብርሃን ይመስል፣ ብርሃን ዘለዎ ይመስል፣ ግን ብርሃን ኣይኮነን። ዮሃንስ መጥምቕ እኳ ብዛዕባ ብርሃን እምበር እሱስ ብርሃን ኣይኮነን ኢሉ ቃል ኣምላኽ። ብርሃን ኣይኮነን፣ ንሰብ ህይወት ኣይህብን። ብዛዕባ እቲ ብርሃን ክምስክር እዩ መጺኡ። በጌታ በኢየሱስ ስም ናይ ሰብ ጥበብ ደው ይበል ኣብዚ ጉባኤ። ናይ ሰብ ምህሮ ደው ይበል እግዚኣብሔር። እቲ ጥበብ ህይወት ዝህብ ግን ኣብ ባሮትካ ይለቐቕ፣ ኣብ ህዝብኻ ይለቐቕ። እስከ ልምነካ ኣለኹ ጎይታ ንበሎ ኣሕዋተይ፣ በጃኹም ስለ የማንና ጸጋምና ዘለዉ ደይመጹ ኣሕዋትና ብክርስቶስ የሱስ ስም ንጸሊ ኣሕዋተይ። በጌታ በኢየሱስ ስም ንጸሊ። ኣብ መንጎና እንዳተመላለሱ ነዚ ብርሃን እዚ ዘይተረድኦም እንተሎ ኣምላኽ ክረድእ የዒንቲ ልቦም ክኸፍተሎም። የስ ኣቦ ንልምነካ ኣለና። እስከ ምስ ዶክተር ኣማን ሓውና ኮይና እግዚኣብሔር ኣምላኽና ኣመስጊና ብኡ ድማ ክንውዲ ኢና። እግዚኣብሔር ይመስገን።